ፈትያ ተዕብዩ። ስለዚ ነብሰይ ፈትያ ተዕብዩ። ስለዚ ነብሰይ ፈትያ ተዕብዩ። ስለዚ ነብሰይ ፈትያ ተዕብዩ። ምሕረቱ ንዘላለም እዩ። ጸግኡ ንውሉድ ወለዱ። ስለዚ ነብሰይ ፈትያ ተዕብዩ። ስለዚ ነብሰይ ፈትያ ተዕብዩ። ስለዚ ነብሰይ ፈትያ ተዕብዩ። ስለዚ ነብሰይ ፈትያ ተዕብዩ። ካብ ንእስነተይ ካብ ቁልዕነተይ ኣእዳዉ ሒዘ ሰንከልከል ከይብል ኣብራኽ እምነተይ እናደልደለ ብለይቲ ሓዊ ብዓንዲ ድማ ሓዊ ደመና ምሕረቱ ንዘላለም እዩ። ጸግኡ ንውሉድ ወለዱ። ስለዚ ነብሰይ ፈትያ ተዕብዩ። ስለዚ ነብሰይ ፈትያ ተዕብዩ። ስለዚ ነብሰይ ፈትያ ተዕብዩ። ስለዚ ነብሰይ ፈትያ ተዕብዩ። ደስ ኢልዋ እወ ተገዲዳ ዘይኮነ ተማሪኻ ብፍቕሩ እምበር ተዕብዮ። ደስ ኢልዋ፣ ደስ ኢልዋ እምበር ደስ ኢልዋ ምሕረት እዩ ዝፈቱ። ናይ ህንደር ናይ ቅልጥፍ ንፍርዲ ንኹራ ደንጓይ እከይ ድማ ተጣዓሲ። ምሕረት እዩ ዝፈቱ ናይ ህንደር ናይ ቅልጥፍ ንፍርዲ ንኹራ ደንጓይ እከይ ድማ ተጣዓሲ። በሎ እስከ ሎሚ ምሕረት እዩ ዝፈቱ ናይ ህንደር ናይ ቅልጥፍ ንፍርዲ ንኹራ ደንጓይ እከይ ድማ ተጣዓሲ። ካብ ንእስነተይ ካብ ቁልዕነተይ ኣእዳዉ ሒዘ ሰንከልከል ከይብል ኣብራኽ እምነተይ እናደልደለ ብለይቲ ዓንዲ ብቐትሪ ድማ ዓንዲ ደመና ምሕረቱ ንዘላለም እዩ። ጸግኡ ንውሉድ ወለዱ። ስለዚ ነብሰይ ፈትያ ተዕብዩ። ስለዚ ነብሰይ ፈትያ ተዕብዩ። መን ኣሎ ምሳና ሎሚ? ስለዚ ነብሰይ ፈትያ ተዕብዮ። ስለዚ ነብሰይ ፈትያ ተዕብዮ። መን ኣሎ ሎሚ ምሳና ዘዕብዮ? ስለዚ ነብሰይ ፈትያ ተዕብዮ። ስለዚ ነፍሰይ ፈትያ ተዕብዮ። መን ኣሎ ምሳና? ስለዚ ነፍሰይ ፈትያ ተዕብዩ፣ ስለዚ ነፍሰይ ፈትያ ተዕብዩ። መን ኣሎ ሎሚ ምሳና ከምዚ ዝብል? ካብ ንእስነተይ፣ ካብ ቁልዕነተይ ኣእዳው ሒዘ ሰንከልከል ከይብል ኣብራኽ እምነተይ እናደልደለ፣ ብለይቲ ዓንዲ ብቐትሪ ድማ ዓንዲ ደመና፣ ምሕረቱ ንዘላለም እዩ ጸግኡ ንወለዶ ወለዶ። ስለዚ ነፍሰይ ፈትያ ተዕብዩ፣ ስለዚ ነፍሰይ ፈትያ ተዕብዩ፣ ስለዚ ነፍሰይ ፈትያ ተዕብዩ፣ ስለዚ ነፍሰይ ፈትያ ተዕብዩ። ኣንታ ክንደይ ተገርም ኣቦናተይ የሱስ፣ ክንደይ ተደንቕ፣ ተደንቕ፣ ተደንቕ። ዝተደነቐ ሎሚ የደንቆ። ሃሌሉያ። ኣንታ ክንደይ ተገርም የሱስ፣ ክንደይ ተደንቕ ኣቦይ፣ ክንደይ ተደንቕ። ዘደንቐኒ ዘገርመኒ ምሕረት ኣምላኽ ጥራይ። ሃሌሉያ። ዘደንቐኒ ዘገርመኒ ክብሪ ኣምላኽ ጥራይ እዩ። ሃሌሉያ። ኣባይ ክውጣሕ፣ ኣባኻ ክውጣሕ ዝፈተወ። ሃሌሉያ። ኣቦይ ክንደይ ተገርም፣ ኣያይ ክንደይ ተደንቕ፣ ተገርም፣ ተደንቕ። ዕሽነት ዝዓለም ከንቱ ምእንቲ ክገብርሲ ንዓይ መሪጹ፣ ንዓኻ መሪጹ። ሃሌሉያ። ጥበብ ጠቢባን ምእንቲ ከጥፍእ፣ ሃሌሉያ፣ ንዓይ መሪጹ፣ ንዓኺ መሪጹ፣ ንዓኻ መሪጹ። ሃሌሉያ። ኣቦ የደንቕ፣ የገርም እዩ። ኣሜን። ሃሌሉያ። የሱስ፣ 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 የሱስ። ሃሌሉያ፣ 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 ሃሌሉያ። ሓደ ቃል ከንብብ እየ እሞ እግዚኣብሔር ይመስገን። ሃሌሉያ። ናይ እግዚኣብሔር ህላውና ኣብ መንጎና ኣሎ። ኣሜን። ምሳና ኣሎ። ኣሜን። ሃሌሉያ። እቲ ዘለኹ እየ ዘለኹ ዝበለ፣ ሃሌሉያ። እቲ ዘለኹ እየ ዘለኹ ዝበለ፣ ሃሌሉያ። ሙሴ ጭንቕ ምስ በሎሲ፣ ትልእኸንስ ኣለኻ፣ ናብ መን ትልእኸኒ ከም ዘለኻ ትፈልጥ ኢኻ፣ ናብ መን ትሰደኒ ከም ዘለኻ ትፈልጥ ኢኻ። ግና ሓደ ነገር ኣሎ፣ መን ልኢኹኒ እንተበሉኒስ፣ መን ልኢኹካ እንተበሉኻስ፣ ተሓተቱንስ መን ክብል ኢልዎ? ከምዚ በሎም ኢልዎ። እቲ ትማሊ ዝነበርኩ፣ ሎሚ ዘለኹ፣ ጽባሕ ዝመጽእ፣ ሃሌሉያ። እቲ ዘለኹ ዘለኹ እየ ዝበልካ፣ እቲ ዘለኹ ዘለኹ ልኢኽኒ በሎ፣ ሃሌሉያ። እቲ ዘለኹ እየ ዘለኹ ልኢኽኒ በሎ፣ ሃሌሉያ። ካልእ ኩሉ ይትረፍ ኣሕዋተይ፣ እግዚኣብሔር ኣባኻ ኣለኹ ክብለካ ከሎ በረኸት እዩ፣ ሃብቲ እዩ። ሃሌሉያ፣ ሃሌሉያ። በረኸት እዩ፣ ሃብቲ እዩ፣ ጥበብ እዩ። ሃሌሉያ። ሓደ ቃል ከንብብ እየ፣ ምሳይ ዝቐነየ ትማሊ ድማ መንፈስ ቅዱስ ይደግሞ ስለ ዝነበረ እግዚኣብሔር ስሙ ይባረኽ። ሃሌሉያ። ዝሓለፈ ሓሙስ ኣብ ጾምን ጸሎትን ከለና ጎይታ በዚ ንዓይ ይዛረበኒ ነይሩ። ትማሊ ድማ መጺኡ እቲ ቃል፣ እግዚኣብሔር ይመስገን። ሃሌሉያ። ኩልና ንፈልጦ ኢና። ሓደ ግን ከንብብ፣ ሓደ ድማ ነዚ ጉባኤ ንዓይን ክገድፈሉ ደልየ ዘለኹ። ኣቦ፣ ሃሌሉያ፣ ኣምላኽ ኮንፈርም ክገብረልካ እንተደልዩ ይዛረበካ እዩ። እግዚኣብሔር ይመስገን። ዮሃንስ 21 ብድንቢ ብፍላይ ይዛረበኒ ነይሩ ጎይታ። ብፍላይ ድማ እግዚኣብሔር ይመስገን። የሱስ ክርስቶስ ደቂ መዛሙርቱ ሲ ኣብዚ ምዕራፍ እዚ እንተርኢና ተስፋ ቆሪጾም በቃ ዝበሉሉ ግዜ እዩ ነይሩ። ሃሌሉያ። መጀመርያ ኣብቲ ዕጹው ገዛ ሰላም ንዓኻትኩም ይኹን ኢልዎም። ሃሌሉያ። ኣብ ምዕራፍ 20 ኣሎ፣ ሰላም ንዓኹም ይኹን ኢልዎም። እንደገና መልሹ ድማ ሰላም ንዓኹም ክልተ ግዜ ተገሊጽሎም። ሳልሳይ ግዜ ድማ ከምዚ ኢልዎም። እግዚኣብሔር ይመስገን። ትማሊ ሓወይ ይብሎ ነይሩ። እግዚኣብሔር ይባረኽ። ኣነ ግና ካብ 5 ከንብቦ እየ። የሱስ ጎይታ እዩ። ኣሜን። ሃሌሉያ። የሱስ ጎይታ እዩ። ሃሌሉያ። ሃሌሉያ። ካብ 5 ከንብቦ እየ። እቲ ደልየዮ ዘለኹ ድማ ክገድፎ እየ። እግዚኣብሔር ይመስገን። የሱስ ከኣ ደቀየ ንሱ ዝብላዕ ንሱ ዝበሎ ኣሎ፣ ዝብላዕ ኣለኩም ዶ በሎም። ንሳቶም የብልናን ኢሎም መለሱሉ። ንሱ ኸኣ ነቲ መርበብኩም ናብ የማን ጃልባ ኣቢልኩም ደርብይዎ እሞ ክትረኽቡ ኢኹም በሎም። ሽዑ ደርበይዎ። ካብ ብዝሒ እቲ ዓሳ እተላዕለ ምስሓቡ ሰኣኑ። እቲ ኢየሱስ ዘፍቅሮ፣ እቲ ኢየሱስ ዘፍቅሮ፣ እዚ እየ ደልየ ዘለኹ። እቲ ኢየሱስ ዘፍቅሮ፣ እቲ ኢየሱስ ዘፍቅሮ፣ እቲ ኢየሱስ ዘፍቅሮ ጴጥሮስ፣ እቲ ኢየሱስ ዘፍቅሮ ሰመረ፣ እቲ ኢየሱስ ዘፍቅሮ ቅድስቲ፣ እቲ ኢየሱስ ዘፍቅሮ ኣስቴር፣ እቲ ኢየሱስ ዘፍቅሮ ኩልኹም ህዝቢ ኣምላኽ። የዒንቱ ተኸፊቱ ከምዚ በለ። ሃሌሉያ። እስከ ነብስኹም ቤትኩም የእትውሉ፣ ሽምኩም የእትውሉ። ሃሌሉያ። ሽም ደቅኹም የእትውሉ። ሃሌሉያ። ሃሌሉያ። እቲ ኢየሱስ ዘፍቅሮ ወዲ መዝሙር ጴጥሮስ ከኣ ጎይታና እምበር እዩ በለ። ጎይታና እምበር እዩ በለ። ሃሌሉያ። እቲ ዝጠፍኦም ዕንቁ ረኺቦሞ። ሃሌሉያ። እቲ ተስፋ ዘቑረጾም ሎሚ ስኢናዮ ኢና፣ ዕንቁና የለን፣ ኣበይ ከም ዘሎ ስኢናዮ ኢና ምስ በለ ግና መጺኡ እንዳዘለለ እቲ ፍቕሪ ዝኾነ ኣቦው፣ እቲ ምሕረት ዝኾነ ኣቦ መጺኡ። ሃሌሉያ። ንሳልሳይ ግዜ ሓንሳእ ተረኺበሎም፣ ካልኣይ ግዜ ተረኺበሎም ኣይበለን። ሳልሳይ ግዜ ግና መጺኡ ይብለና እቲ ቃል። ንሳልሳይ ግዜ ተገለጸሎም። ደርብይዎ በለ። ዒንቶም ምስ ተኸፈተ፣ ኣታ ሱስ ጎይታና እምበር እዩ። ኣታ ሱስ ጎይታና እምበር እዩ። ኣታ ሱስ ጎይታኺ እምበር እዩ። ኣቲ ሱስ ምሕረት ዝፈቱ ኣምላኽኪ እምበረይ። ስርሑ ዘገርም ዘደንቕ። ሃሌሉያ። እስከ እዝስ ጎይታ እዩ ዝብል ነብሲ እንተሎ ሎሚ ንእግዚኣብሔር ክብሪ። ኣታ እዝስ ጎይታ እዩ ትብል ነብሲ። ኣታ እዝስ ጎይታና እምበር እዩ። ጎይታና እምበር እዩ። ሃሌሉያ። ሎሚ ዕንቆይ ክረክብ፣ ዕንቆይ ክበኒ መጺኡ ኣሎ። ሃሌሉያ። ሎሚ ዝጠፍኣኒ ነገረይ ክመልስ መጺኡ ኣሎ። ሎሚ ዝጠፍኣኪ ነገር ክመልስ መጺኡ ኣሎ። ኣታ ሱስ ጎይታና እምበር እዩ። ኣታ ሱስ ጎይታና እምበር እዩ። ኣታ ሱስ ጎይታና እምበር እዩ። ናይ ሰለስተ መዓልቲ ኮንፈረንስ ጥራይ ኣይጸለናን። ናይ ዘለኣለም ዝኸይድ ዘሳግር። ሃሌሉያ። ናብቲ ማዕዶ ዘሳግር። ሃሌሉያ። ዝጠፍአ ዕንቁና ንረኽበሉ። ሃሌሉያ። ኣታ ሱስ ጎይታና እምበር እዩ። ኣታ ሱስ ጎይታኺ እምበር እዩ። ኣታ ሱስ ኣነ ዘፍቅሮ። ሃሌሉያ። እቲ ኢየሱስ ዘፍቅሮ፣ እቲ ኢየሱስ ዘፍቅሮ፣ ሓዲግ ሰማይ ሓዲግ ምድሪ ዝወዓለልኪ፣ እቲ ኢየሱስ ዘፍቅረክን ተፍቅርዮን ጎይታና እምበር እዩ። ሃሌሉያ። እስኪ ክንብሎ ኢና፣ ኩሉ ስራሕካ ክንብሎ ኢና። ሃሌሉያ። ካብ ኣእምሮይ ንላዕሊ እዩ ናይ ኣሕዋተይ። ሎሚ ምሳና ካብ ኣእምሮ ንላዕሊ ዝኾነ ጎይታ ሎሚ ምሳና ሓቢሩ ከምኡ ክብል እዩ። ሃሌሉያ። እሰይ መንፈስ ቅዱስ ጎይታና እምበር እዩ። ሃሌሉያ። ጎይታና እምበር እዩ። ሃሌሉያ። ጎይታና እምበር እዩ። ሃሌሉያ። ጎይታና እምበር እዩ። ሃሌሉያ። ሬካታስ። እሰይ መንፈስ ቅዱስ። ጎይታና እምበር እዩ። የስ። ሃሌሉያ። ኩሉ ስራሕካ፣ ኩሉ ግብርኻ ዝገበርካለይ መዓስ ውዒሉ ካብ ኣእምሮይ ንላዕሊ፣ ንላዕሊ፣ ካብ ኣእምሮይ ንላዕሊ፣ ካብ ኣእምሮይ ንላዕሊ፣ ንላዕሊ፣ ካብ ኣእምሮይ ንላዕሊ። ኩሉ ስራሕካ፣ ኩሉ ግብርኻ ዝገበርካለይ መዓስ ውዒሉ ካብ ኣእምሮይ ንላዕሊ፣ ንላዕሊ፣ ካብ ኣእምሮይ ንላዕሊ። ኢየሱስ፣ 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 ኢየሱስ። ንስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ ኢየሱሰይ በይንኻ። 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 እወ በይንኻ ሰዓሪ ጎይታ እምበር ኢኻ፣ ጎይታ እምበር ኢኻ፣ ጎይታ እምበር ኢኻ። ኢየሱስ ንጉሰይ፣ ንጉሰይ፣ ንጉሰይ። ኢየሱስ ሰላመይ፣ ሰላመይ፣ ሰላመይ። ንጉስ ክብሪ ኢኻ ንጉሰይ፣ ንጉስ ክብሪ ኢኻ ንጉሰይ፣ ንጉስ ክብሪ ኢኻ ሰላመይ፣ ንጉስ ሰላም ኢኻ ሰላመይ። ኢየሱስ ንጉሰይ፣ ንጉሰይ፣ ንጉሰይ። ኢየሱስ ሰላመይ፣ ሰላመይ፣ ሰላመይ። ንጉስ ክብሪ ኢኻ ሰላመይ፣ ንጉስ ሰላም ኢኻ ሰላመይ። ኩሉ ስራሕካ፣ ኩሉ ግብርኻ ዝገበርካለይ መዓስ ውዒሉ ካብ ኣእምሮ ንላዕሊ፣ ንላዕሊ፣ ካብ ኣእምሮ ንላዕሊ፣ ካብ ኣእምሮ ንላዕሊ፣ ንላዕሊ፣ ካብ ኣእምሮ ንላዕሊ፣ ካብ ኣእምሮይ ንላዕሊ፣ ንላዕሊ፣ ካብ ኣእምሮ ንላዕሊ። ንነፍሰይ ካብ ሞት፣ ንዒንተይ ካብ ጥምዓት፣ ነጋረይ ካብ ውድቀት ኣስጊርካየን ኢኻ። ኣብ ሃገር ህያዋን ተመላልሰኒ፣ ብኽብሪ ኣብ ቤትካ ንዓይ ተቑመኒ። ኣብ ሃገር ህያዋን ተመላልሰኒ፣ ብኽብሪ ኣብ ቤትካ ንዓይ ተቑመኒ። ንነፍሰይ፣ ንነፍሰይ ካብ ሞት፣ ንዒንተይ ካብ ንብዓት፣ ነጋረይ ካብ ውድቀት ኣስጊርካየን ኢኻ። ኣብ ሃገር ህያዋን ተመላልሰኒ፣ ብኽብሪ ኣብ ቤትካ ንዓይ ተቑመኒ። ኣብ ሃገር ህያዋን ተመላልሰኒ፣ ብኽብሪ ኣብ ቤትካ ንዓይ ተቑመኒ። ኩሉ ስራሕካ፣ ኩሉ ግብርኻ ዝገበርካለይ መዓስ ውዒሉ ካብ ኣእምሮይ ንላዕሊ፣ ንላዕሊ፣ ካብ ኣእምሮይ ንላዕሊ፣ ካብ ኣእምሮይ ንላዕሊ፣ ንላዕሊ፣ ካብ ኣእምሮይ ንላዕሊ። ካብ ኣእምሮ ንላዕሊ እውን ዝተገለጽካ ጎይታ፣ ጎይታ ናበይ ዝበልካ ጎይታ፣ ካብ ኣእምሮና ንላዕሊ እውን፣ ካብቲ ንሓስቦ ንልምኖ ንላዕሊ፣ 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 ንላዕሊ። እሰይ! ንድምፂ ምህልላይ ሰሚዕካዮ ኢኻ፣ ኣእዛንካ እውን ናባይ ኣቕኒዕካዮ ኢኻ። ማእሰር ሞት እውን ካባይ በቲኽካዮ ኢኻ፣ ንነፍሰይ እውን ሰናይ ጌርካላ ኢኻ። ማእሰር ሞት እውን ዝተፈትሐ እስከ፣ ዝተፈትሐ ሎሚ ይበል፣ ሎሚ ዝተፈትሐ ሎሚ ኣርዑ ዝተሰበረሉ ይበል። ንድምፀይ፣ ንድምፂ ምህልላይ ሰሚዕካዮ ኢኻ። ማእሰር ሞት እውን ካባይ ፈቲሕካዮ ኢኻ። ንነፍሰይ እውን ሰላም ጌርካላ ኢኻ። ኢየሱስ ኢለ ስሙ ጸዊዐ፣ ሓይለይ ተሓዲሱ ካብ ድኻም በርቲዐ። ኢየሱስ ኢለ ስሙ ጸዊዐ፣ ምርኮይ ተመሊሱ። ኣታ ዝሰዓረ ኣሎ ዶ? ጠላተይ ስዒረ። ኣታ ኣሎ ዶ፣ ኣሎ ዶ? ኢየሱስ ኢለ ስሙ ጸዊዐ፣ ኣታ ኣነስ ኣይሓፈርኩን። ሓይለይ ተሓዲሱ። ኣታ ዝሰዓረ ኣሎ ዶ? ምሳይ ይበል። ካብ ድኻም በርቲዐ። ኢየሱስ ኢለ ስሙ ጸዊዐ፣ ምርኮይ ተመሊሱ። ጠላተይ ስዒረ። ኢየሱስ ኢለ፣ ኢየሱስ ኢለ ስሙ ጸዊዐ፣ ሓይለይ ተሓዲሱ፣ ካብ ድኻም በርቲዐ። ኢየሱስ ኢለ ስሙ ጸዊዐ፣ ምርኮይ ተመሊሱ፣ ጠላተይ ስዒረ። ኢየሱስ፣ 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 ኢየሱስ። ዘይጽገብ ስም፣ ዘይምኖ ስም፣ ዘይጽገብ ስም፣ ዘይምኖ ስም። መመሊሰ ጽውዖ ኢየሱስ ይብል፣ መመሊሰ ጽውዖ ኢየሱስ ይብል፣ መመሊሰ ጽውዖ ኢየሱስ ይብል፣ መመሊሰ ጽውዖ ኢየሱስ ይብል። እወ ስሙ ፈውሰይ እዩ፣ እወ ስሙ ሰላመይ እዩ፣ እወ ስሙ ዕረፍተይ እዩ፣ እወ ስሙ ህይወተይ እዩ። ከይጸዋዕክዎ ኣይውዕልን፣ ከይጸዋዕክዎ ኣይሓድርን። ብዘይብኡ ዘይኮነለይ ድቃስ የብሎምን ወሃዮታተይ። ብዘይብኡ ዘይኮነለይ ድቃስ የብሎምን ወሃዮታተይ። እወ ስሙ ዝፈስስ ቅብኢ፣ እወ ስሙ ተግባር ወሃቢ፣ እወ ስሙ ጽኑዕ ግንበይ፣ እወ ስሙ ሞጎስ ወሃቢ። ስሙ ጸዊዐ ኣይሓፈርኩን፣ ዘሕፍር ኣምላኽ ኣየምለኽኩን። መለኮታዊ መገዲ ኣለዎ፣ ምስጢር ዓወተይ የሱስ እዩ። መለኮታዊ፣ መለኮታዊ ሓይሊ ኣብ ስሙ ኣሎ፣ ምስጢር ዓወተይ የሱስ እዩ። እወ ስሙ ክብረተይ እዩ፣ እወ ስሙ ስምዒተይ እዩ፣ እወ ስሙ ስምዒተይ እዩ፣ እወ ስሙ ስልጣነይ እዩ። ዓወት ብዓወት ዝመርሓኒ፣ ልዕሊ ጸላእተይ ደው ዘብለኒ፣ መለኮታዊ ሓይሊ ኣብ ስሙ ኣሎ፣ ሽመት ዘበለ መለኮታዊ ሓይሊ ኣብ ስሙ ኣሎ፣ ሽመት ዘበለ ዝግዝኦ። እወ ስሙ ሰላመይ እዩ፣ እወ ስሙ ዕረፍተይ እዩ፣ እወ ስሙ ሰላመይ እዩ፣ እወ ስሙ ዕረፍተይ እዩ። ስሙ ጸዊዔስ ኣይሓፈርኩን፣ ዘሕፍር ኣምላኽ ኣየምለኽኩን። መለኮታዊ ሓይሉ ስሙ ፍጥረት ዘበለ ዝግዝኡ። እስከ ሎሚ በሎ፣ ጎይታና እምበር እዩ ዝበለ በሎ። እወ ስሙ ፈውሰይ እዩ፣ እወ ስሙ ሰላመይ እዩ፣ እወ ስሙ ህይወተይ እዩ፣ እወ ስሙ ዕረፍተይ እዩ። ብዘይብኡ ዘይኮነለይ ድቃስ የብሎምን ወሃዮታተይ። ጎቦታት። ብዘይብኡ ይኮነለይን እዩ። ብዘይብኡ ዘይኮነለይ ድቃስ የብሎምን ወሃዮታተይ። እወ ስሙ ዝፈስስ ቅብኢ፣ እወ ስሙ ዝማርኽ ፍቕሪ፣ እወ ስሙ ጽኑዕ ገንቤ፣ እወ ስሙ ሞጎስ ወሃቢ፣ ስሙ ጸዊዐስ ኣይሓፈርኩ፣ ዘሕፍር ኣምላኽ ኣየምልኽ። ዘይብኡ ዘይኮነለይ ድቃስ የብሎምን ወሃዮታተይ፣ ብዘይብኡ ዘይኮነለይ ድቃስ የብሎምን ወሃዮታተይ። ጎይታና እምበር እዩ፣ ጎይታና እምበር እዩ፣ ጎይታና እምበር እዩ፣ ጎይታና እምበር እዩ። ብዘይብኡ ዘይኮነለይ ድቃስ የብሎምን ወሃዮታተይ። እወ ስሙ ጽኑዕ ግንቢ፣ እወ ስሙ ሞጎስ ወሃቢ፣ እወ ስሙ ጽኑዕ ግንቢ፣ እወ ስሙ ሞጎስ ወሃቢ፣ ስሙ ጸዊዔስ ኣይሓፈርኩ፣ ዘሕፍር ኣምላኽ ኣየምለኽኩ፣ ብዘይብኡ ዘይኮነለይ ድቃስ የብሎምን ወሃዮታተይ፣ ብዘይብኡ ዘይኮነለይ ድቃስ የብሎምን ወሃዮታተይ። ጎይታና እምበር እዩ ንሱ፣ ጎይታና እምበር እዩ ንሱ። ሃሌሉያ። ናብቲ ጎይታና ዝኾነ፣ ሃሌሉያ፣ ናብቲ መድሓኒና ዝኾነ፣ ናብቲ ጉዱእ ጽኑዕ ግንብና ዝኾነ፣ ናብቲ ሞጎስና ዝኾነ፣ ሃሌሉያ፣ ናብቲ ደጋጊሙ ዝምለሰና፣ ደጋጊሙ ዝጽውዓና፣ ሰላም ንዓኹም ዝብለና ጎይታና እምበር እዩ። ሃሌሉያ። ቅዱስ ቁርባን ክንከይድ ኢና። ጎይታና እምበር እዩ ንሱ። ሃሌሉያ። እሰይ መንፈስ ቅዱስ። እግዚኣብሔር ኣምላኽ ይባረኽ። እንኳዕ ደሓን መጻእኹም ናብ ቤት እግዚኣብሔር፣ ናብ ቤት ኣሕዋት፣ ናብ ቤት ሕብረት። ከመይ ኢልኩም ቀኒኹም? ኣምላኽ ይባረኽ። ሎሚ ኸኣ ጎይታ ዕድልና ገይርዎ ድራር ጎይታ ብሓንሳብ ክንካፈል ኢና። ጳውሎስ እንታይ ኢሉ ንሰብ ቆሮንጦስ? ከምዚ ኢልዎም፣ ብእንግሊዝኛ ከንብብ እየ መጀመርያ። Therefore, my dear friends, flee from idolatry. I speak to sensible people. Judge for yourselves what I say. Is not the cup of thanksgiving for which we give thanks a participation in the blood of Christ? And is not the bread that we break a participation in the body of Christ? Because there is one loaf, we who are many are one body, for we all partake of the loaf. Today is the day that we're gonna participate the Lord's Supper. It is a way of our testimony, remembering his suffering. It's a way we express our fellowship both with the Lord and among ourselves. According to the epistle of Romans chapter 12, verse 5, 1 Corinthians chapter 10, 16, 7, as I read before. It's a time we will examine ourselves according to 1 Corinthians chapter 11, verse 28 to 34. For Jesus has said, "Do not do it in remembrance of me." Luke 22, 17, 20. When we partake the Lord's Supper, it reminds us his first and second coming. Jesus said, and Paul said like this, "For I received from the Lord what I also passed on to you. The Lord Jesus, on the night he was betrayed, he took bread, and when he had given thanks, he broke it and said, 'This is my body, which is for you. Do this in remembrance of me.' In the same way, after supper, he took the cup, saying, 'This cup is the new covenant in my blood. Do this, wherever you drink it, in remembrance of me. For whenever you eat this bread and drink this cup, you proclaim the Lord's death until he comes.'" The only person who is not allowed to participate in this service of the Lord's Supper is the one who doesn't understand who Jesus Christ is. Means what? Who didn't accept Jesus Christ as his personal Savior. One who didn't make Jesus Christ his Master and Lord. Otherwise, everybody is welcome to take. Okay? ሽማግለታት ናብዚ እናመጻኹም፣ ኩሎም ሽማግለታት ናብዚ ምጹ። What we are going to do today, we're going to divide into two. Okay, we'll be on this side and on this side. And what we'll do, we'll take the cups and the bread, and we'll wait until we are told to take it together, okay? እዚ ሎሚ እንካፈሎ ዘለና ስርዓት ድራር ጎይታ ናይ እምነትና መግለጺ ምስክርነትናን እዩ። እዚ ምግባርና ጎይታና የሱስ ምእንታና ዘሕለፎ ስቓይን ዝኸዶ ጉዕዞን ከምኡ እውን ምንጪ ምድሓንናን ኣብታ ትመጽእ ዘላ መንግስቱ እውን ምስኡ ከም ዘንብረናን እንዝክረሉ ስርዓት እዩ። እቲ ካልእ መግለጺ መንገዲ ሓድነትና እዩ። ንሕና ብዙሓት ከምኡ ኸኣ ብክርስቶስ ሓደ ስጋ ኢና። በብሓደ ግና ንሓድሕድና ኣካላት ኢና። ሮሜ 12:5፣ ካብ ሓንቲ እንጌራ ተማቒልና ኢና እሞ ሓንቲ እንጌራ ካብ ትኸውንሲ ንሕና ብዙሓት ከኣ ክርስትና ሓደ ስጋ ኢና። ቀዳማይ ቆሮንጦስ 10:17። መለለይ ሕብረትና እዩ። እታ ንሕና ንባርኻ ናይ በረኸት ጽዋዕ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ ንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? ይብለና ሓዋርያ ጳውሎስ ኣብ ቀዳማይ ቆሮንጦስ 10:16። ነዚ ድራር ጎይታ እዚ ክካፈል ዘይክእል ሰብ ጎይታ ኢየሱስ ክርስቶስ ንዕኡ እንታይ ከም ዝገበረሉ ዘይተረድአ፣ መንገዲ ምድሓን እንታይ ምዃኑ ዘይፈለጠ ሰብ ጥራሕ እዩ። ከምኡ ዓይነት ሰብ ምስ ዝወስድ ኣብቲ ስጋን ደምን ክርስቶስ ይብድል ኣሎ ይብለና ቃል ኣምላኽ። ንዕኡ ኸኣ መቕጻዕቲ ኣለዎ እዩ ዝብለና ቃል ኣምላኽ። ስለዚ ተረዲኡና ኢና ክንወስድ፣ እንተዘይተረድኣና ሰባት ስለ ዝገበርዎ ክንወስድ ኣይግብኣናን እዩ። ባሪ ኩላህና በብሓደ መጺና ንውሰድ፣ ሒዝናዮ ንጽናሕ። ዋሊድኒ ብቲ መስቀል፣ ዋሊድኒ ብቲ መስቀል፣ ዋሊድኒ ብቲ መስቀል፣ የሱስ ዕዳይ ከፊሉ፣ ዋሊድኒ ብቲ መስቀል፣ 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 የሱስ ዕዳይ ከፊሉ፣ ዋሊድኒ ብቲ መስቀል፣ ዋሊድኒ፣ ዋሊድኒ ብቲ መስቀል፣ ዋሊድኒ ብቲ መስቀል፣ ዋሊድኒ ብቲ መስቀል፣ ዋሊድኒ ብቲ መስቀል፣ የሱስ ዕዳይ ከፊሉ፣ ዋሊድኒ ብቲ መስቀል፣ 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 የሱስ ዕዳይ ከፊሉ፣ ዋሊድኒ ብቲ መስቀል። ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል። የሱስ ዕዳይ ከፊሉ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል። የሱስ ዕዳይ ከፊሉ ወሊዱኒ ብቲ መስቀል፣ ወሊዱኒ፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል። የሱስ ዕዳይ ከፊሉ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል። የሱስ ዕዳይ ከፊሉ ወሊዱኒ ብቲ መስቀል፣ ተወሊደ ብቲ መስቀል፣ ተወሊደ ብቲ መስቀል፣ ተወሊደ ብቲ መስቀል፣ ተወሊደ ብቲ መስቀል። የሱስ ዕዳይ ከፊሉ ተወሊደ ብቲ መስቀል፣ ተወሊደ ሎሚ፣ ተወሊደ ብቲ መስቀል፣ ተወሊደ ብቲ መስቀል፣ ተወሊደ ብቲ መስቀል፣ ተወሊደ ብቲ መስቀል። የሱስ ዕዳይ ከፊሉ ተወሊደ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል። የሱስ ዕዳይ ከፊሉ ወሊዱኒ ብቲ መስቀል፣ ወሊዱኒ፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል። የሱስ ዕዳይ ከፊሉ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል። የሱስ ዕዳይ ከፊሉ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል። የሱስ ዕዳይ ከፊሉ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል። የሱስ ዕዳይ ከፊሉ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል። የሱስ ዕዳይ ከፊሉ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል። የሱስ ዕዳይ ከፊሉ ወሊዱኒ ብቲ መስቀል። ዘይሓዘ እንተሎ፣ ዘይሓዘ ሰብ እንተሎ፣ ዘይሓዘ ምን ኣሎ? ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ ወሊዱኒ ብቲ መስቀል፣ የሱስ ዕዳይ ከፊሉ፣ ወሊዱኒ ብቲ መስቀል። ጎይታና ኢየሱስ በታ ዝተሓዘላ ለይቲ እንጌራ ኣልዓለ። ጎይታ ኢየሱስ ክርስቶስ፣ ስለቲ መስዋዕትነትካ ነመስግነካ ኣለና። ኣቦ፣ ስለተገብረልና ጸጋ፣ ስለተዋሃበና ንዘለኣለም ተስፋ፣ ስለተዋሃበና ምድሓን፣ ስለተገብረልና ኣቦ እግዚኣብሔር ኣምላኸ፣ እዚ ዘይበሃል ቅያ ነመስግን ኣለና። ጎይታ፣ ነፍሲ ወከፍና ሎሚ ነዚ ክንዝክር ይጽሊ ኣለኹ። ንምንታይ ካብ ተገብረልና፣ ካብ ኩሉ ሃለውለው ናይዚ ምድሪ እዚ፣ ካብዚ ኩሉ ዝሓልፍ ከተረኣዩ ከም ጽላሎት ዝሓልፍ ነገር እግዚኣብሔር ኣምላኽ ወፂና፣ ነተገብረልና እግዚኣብሔር ኣምላኽ ናይ ዘለኣለም ህያብ እናዘከርና ኩላህና ቅድሚኻ ብሕብረት ክንወስዶ ርድኣና። ኣመስግኑ ቆረሰ እሞ ውሰዱ ብልዑ፣ እዚ ምእንታኹም እተዋህበ ስጋ እዩ፣ እዚ ንመዘከርታ ግበርዎ በለ ይብለና ቃል ኣምላኽ። ስለዚ ኩላህና ብሕብረት ድሕሪኡ ኸዓ ንጽዋዕ ልዒሉ፣ ከምኡ ኸዓ እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታ ግበርዎ በለ። ኩላህና ካብ ጽዋዕ ንወስድ። ክብሪ ንዓኻ ይኹን ጎይታ ኢየሱስ ክርስቶስ። Okay, youngsters, we'll pray for you. I think where you are, I don't think so you need to come forward, but we'll pray, okay? Everybody, we'll pray. Because, okay, let's pray. ኩላህና ንጸሊ። Thank you, Jesus. Thank you for the many blessings that you have given to us. Thank you for the children. We bless them. We surrender them to your authority, for your guidance, for your help, for your protection from this corrupted world and being corrupted every day, Father. But we pray, wherever you are, they will be protected. And we know that you are everywhere. Father, that you be dwell in them, that they may know the right from the wrong, that they may understand who you are, that they may understand what life is, that they would be successful in everything they do, that they would make difference in this world, that they make difference in this world, and that they may represent you, that they may be productive in whatever they do. We bless them. We bless them. We bless them in the name of Jesus. And we surrender them to your throne. Amen. ናብ ዘቕርበለይ ጥራሕ። ከመይ ሓዲርኩም? እግዚኣብሔር ዝተመስገነ ይኹን። ንእግዚኣብሔር ኣንጊህካ ሳህሉ ምውራይ። ከምኡ ኢሉ ኣሎ ዳዊት፣ ሓቀይ ምሽ? ብቐትሪ ኸዓ ምሕረቱ። እዛ ሕጂ ዝምራ መዝሙር ከምኡ ዝብል ትሕዝቶ ኣለዋ። እቲ በኹሪ፣ በኹሪ መስዋእቲ። እዚ ቅዱስ ቁርባን እንዳወሰድና ከለና ክሓስብ ጸኒሐ። እግዚኣብሔር ሲ ምስ ገዛእ ርእሱ ክትዓርቐና ሲ ተራ መስዋእቲ ኣይኮነን ከፊሉ። ካብ ምርዳእና ንላዕሊ እዩ ዝገርመኩም። እቲ ሓደ ወዱ እዩ ዝብል፣ ሓቀይ ምሽ? ክንገልጾ ይንኽእል ኢና። በኹሪ ምዉታት ኮይኑ ምእንቲ ክትስእ ወዱ ሂብና። እግዚኣብሔር ዝተመስገነ ይኹን። ኣካል ስላሴ ዝኾነ። ስለዚ እግዚኣብሔር ዝተመስገነ ይኹን። በኹሪ መስዋእቲ ከነቕርበሉ ይግብኣና እዩ። እቲ በኹሪ፣ በኹሪ መስዋእቲ ዘይሓለፎ ኣበል ድግሚ ዝመንጨወ ካብ ቀጥቆጥ ልቢ። ይዕረግ፣ ይዕረግ ናብ ዝፋንካ፣ ይምላኣዮ ንመቕደስካ፣ ይምላኣዮ ቅዱስ መቕደስካ። እቲ በኹሪ፣ በኹሪ መስዋእቲ ዘይሓለፎ ኣበል ድግሚ ዝመንጨወ ካብ ቀጥቆጥ ልቢ። ይዕረግ፣ ይዕረግ ናብ መቕደስካ፣ ይምላኣዮ ንመቕደስካ፣ ይምላኣዮ ቅዱስ መቕደስካ። እቲ በኹሪ፣ በኹሪ መስዋእቲ ዘይሓለፎ ኣበል ልግሚ ዝመንጨወ ካብ ቀጥቆጥ ልቢ። ይዕረግ፣ ይህገግ ናብ መቕደስካ፣ ይምላኣዮ ንዝፋንካ፣ ይምላኣዮ ቅዱስ መቕደስካ። ናይ ወጋሕታ በኹሪ መስዋእቲ ዘይተዘርገ ብጉዳይ መዓልቲ። ናይ ወጋሕታ ሓቂቕ መስዋእቲ ዘይተዘርገ ብጉዳይ መዓልቲ። ውህብ ጥዑም ሽቶ ምስጋና ይዕረግ ይህገግ ናብ ዝፋንካ፣ ይዕረግ ይህገግ ናብ መቕደስካ። ይዕረግ ይህገግ ናብ መቕደስካ። እቲ በኹሪ፣ በኹሪ መስዋእቲ ዘይሓለፎ ኣበል ልግሚ ዝመንጨወ ካብ ንጹህ ልቢ። ይዕረግ ይህገግ ናብ መቕደስካ፣ ይምላኣዮ ንዝፋንካ፣ ይምላኣዮ ቅዱስ መቕደስካ። እቲ በኹሪ፣ በኹሪ መስዋእቲ ዘይሓለፎ ኣበል ልግሚ ዝመንጨወ ካብ ቀጥቆጥ ልቢ። ይዕረግ ይህገግ ናብ መቕደስካ፣ ይምላኣዮ ንዝፋንካ፣ ይምላኣዮ ቅዱስ መቕደስካ። እቲ በኹሪ፣ በኹሪ መስዋእቲ ዘይሓለፎ ኣበል ልግሚ ዝመንጨወ ካብ ቀጥቆጥ ልቢ። ይዕረግ ይህገግ ናብ መቕደስካ፣ ይምላኣዮ ንዝፋንካ፣ ይምላኣዮ ቅዱስ መቕደስካ። እቲ በኹሪ ቀዳማይ ፍረ ከይተሸርፈ ከይተቖንሰ። እቲ በኹሪ ቀዳማይ ፍረ ከይተሸርፈ ከይተቖንሰ። እልፊ ኣእላፍ ኣሻሕ ምስጋና ይዕረግ ይህገግ ናብ ዝፋንካ፣ ይምላኣዮ መቕደስካ። ይምላኣዮ ቅዱስ መቕደስካ። ብድንግላዮ ቅዱስ መቕደስ። እቲ በኹሪ ቀዳማይ ፍረ ከይተሸርፈ ከይተቖርሰ፣ እቲ በኹሪ ቀዳማይ ፍረ ከይተሸርፈ ከይተቖርሰ፣ እልፊ ኣእላፍ ኣሻሕ ምስጋና ይዕረግ ይህገግ ናብ ዝፋንካ ይምላኣዮ ንመቕደስካ። ይምላኣዮ ቅዱስ መቕደስካ። እቲ በኹሪ በኹሪ መስዋዕቲ ዘይሓለፎ ኣመድ ልግሚ ዝመንጨወ ካብ ቀጥቆጥ ልቢ ይዕረግ ይህገግ ናብ መቕደስካ ይምላኣዮ ንዝፋንካ ይምላኣዮ ቅዱስ መቕደስካ። እቲ በኹሪ በኹሪ መስዋዕቲ ዘይሓለፎ ኣመድ ልግሚ ዝመንጨወ ካብ ቀጥቆጥ ልቢ ይዕረግ ይህገግ ናብ መቕደስካ ይምላኣዮ ንዝፋንካ ይምላኣዮ። እቲ ልብሲ ልብሲ ነጊጸሉ ነንጽፈሉ ይኹን መርገጺ እግሩ። እቲ ልብሲ ልብሲ ነጊጸሉ ነንጽፈሉ ይኹን መርገጺ እግሩ። ዝበለጸ ዝኸበረ ናትና መርገጺ እግሩ ይኹን ንየሱስና፣ መርገጺ እግሩ ይኹን ንየሱስና፣ መርገጺ እግሩ ይኹን ንየሱስና። እቲ ልብሲ ልብሲ ነጊጸሉ መርገጺ እግሩ፣ ልብሲ ክብሪ እቲ ነጊጸሉ ነንጽፈሉ ይኹን መርገጺ እግሩ። ዝበለጸ ዝኸበረ ናትና መርገጺ እግሩ ይኹን ንየሱስና፣ መርገጺ እግሩ ይኹን ንየሱስና፣ መርገጺ እግሩ ይኹን። ደገ ጽድቂ በሪ ንኽፈተሉ፣ ንጉስ ክብሪ ይእቶ ብእቢሉ፣ ጎይታ የሱስ ይገለጽ ብኽብሩ፣ ጎይታ የሱስ ይገለጽ ብኽብሩ። ደገ ጽድቂ በሪ ንኽፈተሉ፣ ንጉስ ክብሪ ይእቶ ብእቢሉ፣ ጎይታ የሱስ ይገለጽ ብኽብሩ። ጎይታ የሱስ ይገለጽ ብኽብሩ። ደገ ጽድቂ በሪ ንኽፈተሉ፣ ጎይታ የሱስ ይገለጽ ብኽብሩ። ጎይታ የሱስ ይገለጽ ብኽብሩ። እግዚኣብሔር ዝተመስገነ ይኹን። ዝበለጸ ምስጋና። ክብሪ ንኣምላኽ ይኹን። ሓደ ሓደ ግዜ ኣብ ቅድሚ ኣምላኽ እውን ንውርጽጽ ኢና፣ ሓቀይ? ኣዎ፣ እግዚኣብሔር ዝተመስገነ ይኹን። ንዕኡ ኣዚና ክንትሕት፣ እቲ ናህና ዝበለጸ ዘበለ ኩሉ ክንህቦ ይግባኣና። እግዚኣብሔር ዝተመስገነ ይኹን። ትማሊ ሓውና ዳዊት እንዳሰበኸ ከሎሲ፣ ቀትሪ እውን ከምኡ ዝኣመሰለ ምስ ሓወይ ሙሴ ነዕልል ኔርና። ናብ እግዚኣብሔር ምጥማት ዝብል። እዛ ሕጂ ዝዝምራ መዝሙር፣ ሬላቲቭሊ ሕድሽ ኢለ እያ። እግዚኣብሔር ዝተመስገነ ይኹን። ግን ከምኡ ትሕዝቶ ኣለዋ። ኣኽራን ኣይጥምትን ንረድኤት ምኽሪ፣ ኣብ ዝረኣይ ውከልን ጸግዒ ክኾነኒ። ቀረባ ንልበይ ኣሎ ዓወት ዘልመደኒ። ኣሜን። ኣኽራን ኣይጥምትን ንረድኤት ምኽሪ፣ ኣብ ዝረኣይ ውከልን ጸግዒ ክኾነኒ። ቀረባዩ ንልበይ ትዓወት ዘልመደኒ፣ ጎይታ የሱስ ኣሎ ጅግና ተዋጋኢ። ካብ ትንፋሰይ ዝቐርብ ቀረባ ንልበይ ደልየ ዘይስእኖ መጸናንዕየ። ካብ ትንፋሰይ ዝቐርብ ቀረባ ንልበይ ደልየ ዘይስእኖ መጸናንዕየ። ኩነታተይ ርእዩ ዘይርሕቕ ፈታዊ ክብ ለጠቕታ ህይወት ዘይዓግቶ መፍቀሪ። ብዙሕ እዩ ትዕግስቱ ሰፊሕ እዩ መንክቡ ቀሊል እዩ ብሓቂ ናይ ፍቕሪ ኣርዑቱ። ካብ ትንፋሰይ ዝቐርብ ቀረባ ንልበይ ደልየ ዘይስእኖ መጽናንዕየ። እግዚኣብሔር ዝተመስገነ ይኹን። ካልኣይ ስብከት ክሰብኽ ኣይኮንኩን፣ ግን ንእግዚኣብሔር እናጠመትካ ትነብሮ ናብራ በረኸት እዩ። እግዚኣብሔር ዝተመስገነ ይኹን። ከምታ ንጨጨውታ በኽናፋ ሓቒፋ እትከናኸኖ ብፍቕሪ ውላዳ እከይ ኣብ ድንኳነይ ክፉእ ከይረኽበኒ ልዕሊ ውላድ ሕድሪ ይከናኸነኒ። ካብ ትንፋሰይ ዝቐርብ ቀረባ ንልበይ ደልየ ዘይስእኖ መጸናንዕየ። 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 እስከ ብሓንሳብ ኮይና ንበሎ። ኣኽራን ኣይጥምትን ረድኤት ምኽሪ ብዝረአ ይውከልን ጸግዒ ክኾነኒ። ቀረባዩ ንልበይ ተዓወት ዘለመደኒ ጎይታ የሱስ ኣሎ ጅግና ተዋጋኢ። ኣኽራን ኣይጥምትን ረድኤት ምኽሪ ብዝረአ ይውከልን ጸግዒ ክኾነኒ። ቀረባዩ ንልበይ ተዓወት ዘለመደኒ ጎይታ የሱስ ኣሎ ጅግና ተዋጋኢ። ካብ ትንፋሰይ ዝቐርብ ቀረባ ንልበይ ደልየ ዘይስእኖ መጸናንዕየ። ካብ ትንፋሰይ ዝቐርብ ቀረባ ንልበይ ደልየ ዘይስእኖ መጸናንዕየ። ካብ ትንፋሰይ ዝቐርብ ቀረባ ንልበይ ደልየ ዘይስእኖ መጸናንዕየ። ከምታ ንጨጨውታ በኽናፋ ሓቒፋ እትከናኸኖ ብፍቕሪ ውላዳ እከይ ኣብ ድንኳነይ ክፉእ ከይረኽበኒ ልዕሊ ውላድ ሕድሪ ይከናኸነኒ። ካብ ትንፋሰይ ዝቐርብ ቀረባ ንልበይ ደልየ ዘይስእኖ መጸናንዕየ። ካብ ትንፋሰይ ዝቐርብ ቀረባ ንልበይ ደልየ ዘይስእኖ መጸናንዕየ። ንጉሰይ ኻይለ ቤተይ ምሽምኩኻ ጸኒዑ ብልዳተይ ኪዳን ናይ ምሕረትካ ጦብያንን ሳምባላጥን ብኣይ ክሰሓቑ ቤቶም እናፈረሰ ናተይ ግን ደሚቑ። እንተዘይትስውረኒ ኣብ ሕልፍኝ ቤትካ፣ ተዘይትቐጽረኒ ቀጽሪ ሓዊ ጌርካ፣ ካብ ዝውርወር ፍላጻ ተዘይትኾን ዋልታይ፣ ኣነ በይ መሃለኹ ኣበይ። እንተዘይትስውረኒ ኣብ ሕልፍኝ ቤትካ፣ ተዘይትቐጽረኒ ቀጽሪ ሓዊ ጌርካ፣ ካብ ዝውርወር ፍላጻ ተዘይትኾን ዋልታይ፣ ኣነ በይ መሃለኹ ኣበይ። ንጉሰይ ኻይለ ቤተይ ምሸምኩኻ፣ ጸኒዑ ብልዳተይ ኪዳን ናይ ምሕረትካ፣ ጦብያን ሳምባላጥን ብኣይ ክሰሓቑ፣ ቤቶም ናፈረሰ ናተይ ግን ደሚቑ። እንተዘይትስውረኒ ኣብ ሕልፍኝ ቤትካ፣ ተዘይተሓብኣኒ ኣብ ጉልድብናኻ፣ ካብ ዝውርወር ፍላጻ ተዘይትኾን ዋልታይ፣ ኣነ በይ መሃለኹ ኣበይ። ተንኮል ዝዕጠቖም ዝናደፉ ኣትማን፣ ኣብ ዙርያይ ሰፊሮም ነፍሰይ ንምምህማን፣ ኣምላኽ ተዘይረግጾም ከም ዕሻሽ ክተጉ፣ ኣበይ መሃለኹ፣ ኣበይ መሃለኹ። እንተዘይትስውረኒ ኣብ ሕልፍኝ ቤትካ፣ ተዘይትሓብኣኒ ቀጽሪ ሓዊ ጌርካ፣ ካብ ዝውርወር ፍላጻ ተዘይትኾን ዋልታይ፣ ኣነ በይ መሃለኹ ኣበይ። እንተዘይትስውረኒ ኣብ ሕልፍኝ ቤትካ፣ ተዘይትቐጽረኒ ቀጽሪ ሓዊ ጌርካ፣ ካብ ዝውርወር ፍላጻ ተዘይትኾን ዋልታይ፣ ኣነ በይ መሃለኹ ኣበይ። ኣውፂእካኒ ካብ ክንደይ፣ ካብ ክንደይ፣ ኣውፂእካኒ ካብ ክንደይ፣ ኣውፂእካኒ ብኢደይ፣ ኣውፂእካኒ ካብ ክንደይ፣ ካብ ክንደይ፣ ኣውፂእካኒ ካብ ክንደይ፣ ሒዝካኒ ብኢደይ፣ ኣውፂእካኒ ካብ ክንደይ፣ ካብ ክንደይ፣ ካብ ክንደይ፣ ኣውፂእካኒ ካብ ክንደይ፣ ሒዝካኒ ብኢደይ፣ ኣምሊቕካኒ ካብ ክንደይ፣ ካብ ክንደይ፣ ኣውፂእካኒ ካብ ክንደይ፣ ሒዝካኒ ብኢደይ። ኣነ ንዓኻ ክምልኽ፣ ንስኻ ቤተይ ክትባርኽ፣ ኣይ፣ ከምዚ ኢለ ምሳኻ ክነብር፣ ክንደይ ተዓዲለ፣ ክንደይ ተዓዲለ። ኣነ ንዓኻ ክምልኽ፣ ኣነ ንዓኻ ክምልኽ፣ ንስኻ ቤተይ ክትባርኽ፣ ኣይ፣ ከምዚ ኢለ ምሳኻ ክነብር፣ ክንደይ ተዓዲለ፣ ክንደይ ተዓዲለ። ኣውፂእካኒ፣ ኣውፂእካኒ ካብ ክንደይ፣ ካብ ክንደይ፣ ኣውፂእካኒ ካብ ክንደይ፣ ሒዝካኒ ብኢደይ፣ ኣውፂእካኒ ካብ ክንደይ፣ ካብ ክንደይ፣ ኣውፂእካኒ ካብ ክንደይ፣ ሒዝካኒ ብኢደይ፣ ሒዝካ ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋዕተይ እንካ ተቐበል። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር። ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ትማሊ ዘክሩ ኢና ተባሂልና፣ ንዘክር ካበይ ከም ዘለዓለና። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር። ስለዚ ከናፍረይ፣ ከናፍረይ ንስምካ ከውርዮ ስራሕካ ዝገበርካለይ በዚሑ ምስጋና ህብካ። ሃሌሉያ። ከናፍረይ ንስምካ ከውርዮ ዕቤትካ ዝገበርካለይ በዚሑ ምስጋና ህበካ። ስምካ ይኽበር እግዚኣብሔር። ስምካ ይኽበር እግዚኣብሔር። ስምካ ይኽበር እግዚኣብሔር። ስምካ ይኽበር እግዚኣብሔር። እስከ ህድእ ኢልና። ስምካ ይኽበር እግዚኣብሔር። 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 እቲ ኩሉ ዝኽእል ኣብ ጎነይ ምስ ኮነ እንታይ ጎዲሉኒ? እንታይ ከስኢነ? ከም ክቡር ጥሪቱ እናተኸናኸነ ብብዝሒ ጸጋኡ እምበር እነኹ ደው ኢለ። እቲ ኩሉ ዝኽእል ኣብ ጎነይ ምስ ኮነ እንታይ ጎዲሉኒ? እንታይ ከስኢነ? ከም ክቡር ጥሪቱ እናተኸናኸነ ብብዝሒ ጸጋኡ እምበር ኣነስ እነኹ ደው ኢለ። ኣዛዚ ፍጥረታት ጃልባይ ተወጢሕካ እንታይ ጎዲሉኒ ልበይ ምስ ሃብኩኻ። ገዛኢ ፍጥረታት እስኪ ንበሉ። ገዛኢ ፍጥረታት ጃልባይ ተወጢሕካ እንታይ ጎዲሉኒ ልበይ ምስ ሃብኩኻ። መርበበይ መሊኡ ብብዝሒ ጸጋኻ ኩሉ መሊኡለይ ብነፍሴ ብስጋ። እቲ ኩሉ ዝኽእል ኣብ ጎነይ ምስ ኮነ እንታይ ጎዲሉኒ? እንታይ ከሲነ? ከም ክቡር ጥሪቱ እናተኸናኸነ ብብዝሒ ጸጋኡ እምበር እነሆ ደው ኢለ። ስጋብ እዩ ምቕራብ ኣብ ቅድሜኻ ምጽንናዕ ኣለዋ የማነይቲ ኢድካ። ናይ ሓጎስ ስጋብ እዩ ምቕራብ ኣብ ቅድሜኻ ምጽንናዕ ኣለዋ የማነይቲ ኢድካ። ካብ እላፋት ብሩር ካብ ሃብቲ ካብ ወርቂ ሕጊ ናይ ኣፍካ እዩ ናይ ህይወት ዕረፍቲ። ኩሉ ዝኽእል ኣብ ጎነይ ምስ ኮነ እንታይ ጎዲሉኒ እንታይ ከሲነ? ከም ክቡር ጥሪቱ ናትኽናኽን ብብዝሒ ጸግኡ እነኹ ደው ኢለ። መዓልታት ኣብ ዕድመይ በረኸት ኣብ ቅድመይ እናረኣኹኻ ከተለምልም ህይወት። መዓልታት ኣብ ዕድመይ በረኸት ኣብ ቅድመይ እናረኣኹኻ ክትምድምድ መንገዲ። ስለዚ መሊሰ ጠብቀካ ህበካ ኣምልኾይ ንስኻ ግዝኣዮ ቤተይ ምስ ንብረተይ። እቲ ኩሉ ዝኽእል ኣብ ጎነይ ምስ ኮነ እንታይ ጎዲሉኒ እንታይ ከሲነ? ከም ክቡር ጥሪቱ እናተኸናኸነ ብብዝሒ ጸግኡ እነኹ ደው። እስኪ ናይ ሓጎስ ጽጋብ እዩ ዘሎ ንበሎ። ናይ ሓጎስ ጽጋብ እዩ ምቕራብ ኣብ ቅድሜኻ ምጽንናዕ ኣለዋ የማነይቲ ኢድካ። ናይ ሓጎስ ጽጋብ እዩ ምቕራብ ኣብ ቅድሜኻ ምጽንናዕ ኣለዋ የማነይቲ ኢድካ። ካብ እላፋት ካብ ሃብቲ ካብ ወርቂ ሕጊ ናይ ኣፍካ እዩ ናይ ህይወት ዕረፍቲ። እቲ ኩሉ ዝኽእል ኣብ ጎነይ ምስ ኮነ እንታይ ጎዲሉኒ እንታይ ከሲነ? ከም ክቡር ጥሪቱ እናተኸናኸነ ብብዝሒ ጸጋ እምበር እነሆ ደው ኢለ። ሃሌሉያ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ኣነ ምስክር እየ። እግዚኣብሔር ዝተመስገነ ይኹን። እዛ መዝሙር እዚኣ ክትጸሓፍ ከላ ኣጸቢቐ ይዝክሮ እየ። እግዚኣብሔር ዝተመስገነ ይኹን። እናሓሰብኩ እየ ኸዓ ጽሒፈያ። እግዚኣብሔር ዝተመስገነ ይኹን። ኣብዚ ምድሪ ብብዙሕ ነገር ንሓልፍ ኢና። እግዚኣብሔር ዝተመስገነ ይኹን። ግን ብዙሕ ግዜ እግዚኣብሔር ኣብ ጎነይ ስለ ዝኾነስ ጸላእተይ ክሰዓሩ ርኢ፣ ነገራተይ ክመልእ ይርኢ፣ ቤተይ ክመልእ ርኤ። ሽዑ ከምኡ ኢሉ እግዚኣብሔር ዝተመስገነ ይኹን። ንስኻ ምሳይ ካብ ኮንካ ይኣኽለኒ ኢሉ ዳዊት። ሓቀይ ምሽ? ይኣኽለና እዩ። እግዚኣብሔር ዝተመስገነ ይኹን። ካብ እግዚኣብሔር ዝዓቢ እንታይ ከድልየና እሞ? እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ናይ መጨረሻ ሓንቲ ግዜ ክንብላ ኢና። ናይ ሓጎስ ጽጋብ እዩ። ናይ ሓጎስ ጽጋብ እዩ ምቕራብ ኣብ ቅድሜኻ ምጽንናዕ ኣለዋ የማነይቲ ኢድካ። ናይ ሓጎስ ጽጋብ እዩ ምዃን ኣብ ቅድሜኻ ምጽንናዕ ኣለዋ የማነይቲ ኢድካ። ካብ እላፋት ብሩር ካብ ሃብቲ ካብ ወርቂ ሕጊ ናይ ኣፍካ እዩ ናይ ህይወት ዕረፍቲ። ኣዛዚ ፍጥረታት ጃልባይ ተወጢሕካ እንታይ ጎዲሉኒ ልበይ ምስ ሃብኩኻ። ገዛኢ ፍጥረታት ጃልባይ ተወጢሕካ፣ እንታይ ጎዲሉኒ ልበይ ምስ ሃብኩኻ? መርበበይ መሊኡ ብብዝሒ ጸጋኻ፣ ኩሉ መሊኡለይ ብነፍሲ ብስጋ። ሃሌሉያ። እዋይ ክጥዕም ንእግዚኣብሔር ብምስትውዓል ከተመስግኖ። ክብሪ ንኣምላኽ ይኹን። ኣምልኾ ኣብዚ ገዛ ጥራሕ ዝተርፍ ነገር ኣይኮነን። ንገዛና ሒዝናያ ክንከይድ ዝግብኣና። ትማሊ ከምኡ ንመሃር ኔርና ምስ መዘምራን። ናብ ኣጸዱስ ብምንታይ ምጹ ኢሉ? ብምስጋና። ክትመጽእ ከለኻ እዩ ዝጅምር። እግዚኣብሔር ዝተመስገነ ይኹን። ክንከይድ ከለና ኸዓ ሒዝናዮ ንኺድ። እግዚኣብሔር ዝተመስገነ ይኹን። ክብሪ ንእግዚኣብሔር ይኹን። የሱስ ክርስቶስ ጎይታ እዩ። ከመይ ሓዲርኩም? ደሓን ዶ ሓዲርኩም? እግዚኣብሔር ይባረኽ። ሃሌሉያ። ክንደይ ክጥዕም እግዚኣብሔር ይመስገን። ህልውና እግዚኣብሔር ምዃን። ኣሜን። የሱስ ጎይታ እዩ። እስኪ ኣመስግንዎ፣ በቃ ተረዲእኩም ቀስ ኢልኩም እስኪ ኣኽብርዎ እስከ ነዚ ኣብ ኣምላኽ። ወድስዎ፣ ባርኽዎ፣ ዓብዪ ኢኻ በልዎ። ንሱ ዓብዪ እዩ። ንሱ ሓያል እዩ። ዝመስሎ የለን። ቃንይሉ ብውሽጥኹም። ቃንይሉ ነዚ ኣምላኽ እዚ። ቃንይሉ ዓብዪ ኢኻ በልዎ። ስልጡን ኢኻ በሎ እግዚኣብሔር። ሃሌሉያ። ዝመሳሰለካ የለን። ከማኻ ዝበለ የለን። ሃሌሉያ። ይግብኣካ እዩ። ይግብኣካ እግዚኣብሔር። ይግብኣካ እግዚኣብሔር። ሃሌሉያ። የለን ከማኻ እግዚኣብሔር። ከማኻ ዝበለ የለን እግዚኣብሔር። ነፍቅረካ ኢና በሎ። ፍቕርኹም ግለጹሉ። ኣሕዋተይ፣ ሃሌሉያ። ንኻልእ ኣይመጻናን። ከነምልኾ፣ ከነኽብሮ፣ ሃሌሉያ፣ ልዕል ከነብሎ። ከማኻ ዝበለ የለን እግዚኣብሔር። ሃሌሉያ። ንስኻ ኣምላኽ። ጎይታዬ፣ ንስኻ ኣምላኽ ኢኻ። ቃንይሉ ብውሽጥኹም፣ ሃሌሉያ። ዘይካኻ ካልእ ኣይፈልጥን። ቀስ ኢልኩም ብውሽጥኹም፣ ሃሌሉያ። ኣምላኽ ኢለ ድማ ሰግድ። ብውሽጥኹም ቃንይሉ። ንስኻ ኢኻ ንዓይ ኣምላኽ ዝውከለካ። ብዘይካኻ በልዎ፣ ቀስ ኢልኩም ብውሽጥኹም። ብዘይካኻ ኣይፈልጥን፣ ኣምላኽ ኢለ ድማ ኣይሰግድን። ንስኻ ኢኻ ንዓይ ኣምላኸይ ዝውከለካ። በልዎ፣ ማለትኩም ኮይኑ ካብ ውሽጥኹም። ኦ ጎይታዬ፣ ጎይታዬ፣ ንስኻ ኣምላኸይ። ኦ ጎይታ፣ ሃሌሉያ። ሃሌሉያ። ጎይታዬ ንስኻ ኣምላኽ። ብዘይካኻ በልዎ ኣሕዋተይ ካብ ውሽጥኹም። ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ ኣምላኸይ፣ ዝውከለካ። ብዘይካኻ በሎ፣ ብዘይካኻ ካብ ውሽጥኹም። ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ፣ ንስኻ ኢኻ ንዓይ ኣምላኸይ፣ ንዝውከልዎ ዘየሕፍር። ሃሌሉያ። ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ ኣምላኸይ፣ ዝውከለካ። ብዘይካኻ በልዎ። ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ ኣምላኸይ፣ ዝውከለካ። ኦ ጎይታዬ፣ ጎይታዬ፣ ንስኻ ኣምላኸይ። ጸግዕዎ እስኪ፣ ተወከልዎ። ጽኑዕ ግንቢ ዘየሕፍር፣ ኣየሕፍረካን እግዚኣብሔር፣ ተወከሎ። ንዝውከልዎ፣ ንዝጽውዕዎ ዝርከብ ከምዚ ዝበለ ኣምላኽ የልቦን። ንዝደልይዎ ዝርከብ ከምዚ ዝበለ ኣምላኽ የልቦን። ንሱ ቀረባይ፣ ንሱ ቀረባይ፣ ንሱ ቀረባይ። ኣይሕፍረካን እዩ ዝበለካ ኣይሕፍረካን እዩ። ኣምላኸይ። መንፈስ ቅዱስ፣ ናባኻ ንውከል ኣለና። በዚ ረፍዲ እዚ ናባኻ ንመጽእ ኣለና። ኣዒንትና ናባኻ ይብላ ኣለዋ። ንጥምተካ ኣለና። ገሊኣቶም መፍራስ እውን፣ ገሊኣቶም ኣብ ሰረገላታት። ንሕና ግና ኣባኻ ኢና ንውከል ንብል ኣለና። ተረዲእና ኣባኻ ኢና ንጽጋዕ ንብል ኣለና። ጻድቕ ሃዲሙ ዝዕቀበሉ ስምካ እዩ። ጻድቕ ሃዲሙ ዝዕቀበሉ ስምካ እዩ። ንስኻ ኣይትሐፍርን ኢኻ። መዕቆቢ ገዳም ኢኻ እግዚኣብሔር። ሃሌሉያ። ሓለዋ ኢኻ እግዚኣብሔር። ሃሌሉያ። እግዚኣብሔር ኣይትሐፍርን ኢኻ። እግዚኣብሔር ኣይትሐፍርን ኢኻ። ናባኻ ኢና ንጽጋዕ፣ ኣባኻ ኢና ንውከል። መዕቆቢና። ሃሌሉያ። ተረዲእና ነምልኸካ፣ ተረዲእና ንሰግደልካ፣ ተረዲእና ነኽብረካ፣ ተረዲእና ነፍቅረካ፣ ተረዲእና ሽምካ ንጽውዕ፣ ተረዲእና ልዕል ልዕል ነብለካ፣ ተረዲእና ኣቦ ንብለካ፣ ተረዲእና፣ ተረዲእና እግዚኣብሔር። ኣሳጊርካና። ኣብዚ ዝበጻሕና ብኣኻ እዩ። ካብ ብዙሕ ኣውፂኻ ኣብዚ ኣከብካና፣ ብህይወት ክንነብር ዝገደፍካና፣ ክብሪ ንበካ ኣለና እግዚኣብሔር። ሎሚ ተረዲእና ክብሪ ናባኻ ነምጽእ ኣለና። ምስጋና ናባኻ ነምጽእ ኣለና። We glorify your name ኣቦ። ልዕል በል እግዚኣብሔር። ሎሚ እውን ኣይትሐፍርን ኢኻ። ነታ ትደልየካ ነፍሲ ትርከበላ። ንዝጽውዑኻ ትርከበሎም። ከማኻ ዝበለ ኣቦ የለን። ኣብ ማእከል ባሕሪ ጎደና ዘለካ፣ ኣብ ምድረ በዳ ማያት ተንትዕ እግዚኣብሔር፣ ከማኻ ዝበለ የለን እግዚኣብሔር። ሃሌሉያ። ኣብቲ የለን ተባህለ ኣሎ እግዚኣብሔር ኣቦ፣ ኣባኻ ኣሎ፣ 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 ኣሎ። የለን ዘይትፈልጥ እግዚኣብሔር። ተመስገን፣ ተመስገን። ጽውዖ ኣለና ንሽምካ። ኣታ ኩሉ ትኽእል። ዘይካኻ ካልእ ኣይፈልጥን፣ ኣምላኸይ ድማ ሰግድ። ንስኻ ኢኻ ንዓይ ኣምላኸይ ዝውከለካ መድሕነይ። ዘይካኻ ካልእ ኣይፈልጥን፣ እግዚኣብሔር ነመስግነካ ኣለና። ኣቦ ነባርኸካ ኣለና። ልዕል ልዕል ነብለካ ኣለና። ንስኻ ዓብዪ ኢኻ። ንስኻ ስልጡን ኢኻ። ንስኻ ሓያል ኢኻ። ንስኻ ኤልሻዳይ ኢኻ። ከኣልነትካ ንእውጅ። እስኪ ከኣልነት እግዚኣብሔር ኣውጁ ቅዱሳን። እግዚኣብሔር ከኣሊ ኢኻ፣ ኤልሻዳይ ኢኻ እስከ በሎ። ኤልሻዳይ ኢኻ እስከ በሎ። እግዚኣብሔር ይባረኽ። ኤልሻዳይ ኢልኩም ጸውዕዎ። ኤልሻዳይ ኢኻ እግዚኣብሔር በሎ። ኤልሻዳይ ኢኻ፣ ኤልሻዳይ ኢኻ፣ ኤልሻዳይ ኢኻ እግዚኣብሔር፣ ኤልሻዳይ ኢኻ። ኤልሻዳይ ኢኻ እግዚኣብሔር። ምንም ጨንቀካ ዘየለ እግዚኣብሔር ተመስገን። ሽምካ ነዕብየልና ንባርኸካ ኣለና። ደጊምና እግዚኣብሔር ኣምልኾ፣ ክብሪ፣ ስግደት ንዓኻ ይኹን ንብል ኣለና። እግዚኣብሔር ቅድሜኻ ትሕት እብል ኣለኹ ባርያኻ። ጎይታየ ንስኻ ተረአ፣ ንስኻ ተገለጽ ኣብዚ ቦታ እዚ። ንስኻ ድማ መሃር፣ ንስኻ ድማ ተዛረብ። እግዚኣብሔር ንሰብ ክንርኢ፣ ንሰብ ክንጥምት ኣይመጻና። ንዓኻ ክንርኢ፣ ንዓኻ ክንሰምዕ ኢና መጺና። ክብሪ ድማ ንስኻ ጥራሕ ኢኻ ትወስድ። ኣቦይ፣ ኣብዚ ቦታ ዝግበር ኩሉ ንስኻ ክብሪ ውሰዶ። ቅድሜኻ ትሕት፣ ኩለንተናይ ሃንደበተይ ንዓኻ በቃ ኣለኹ። ብዘይካኻ ምንም ነገር የብለይን። ኩሉ ካባኻ እዩ ኣቦይ። ፍቓደይ ይበካ። ከም ድላይካ ክትጥቀመለይ ሻምብቆ ኾነልካ ጎይታየ። ገዛ ርእሰይ ኩለንተናይ ንዓኻ በቃ ኣለኹ። ድላይካ ክትገብር ድማ እፈቅድ ኣለኹ። ሃንደበተይ ኩሉ ተቋጻጸር። ካልእ ኩሉ ጸጥ ይበል እግዚኣብሔር። ንስኻ ግን ተረአ። እዚ ቦታ ዝግበር ኩሉ ክብሪ ንስኻ ውሰዶ። ብስም የሱስ ኣሜን። እግዚኣብሔር ይመስገን። ኢየሱስ ጎይታ እዩ። ከይረኣኹም እዚ ክልተ መዓልቲ ምሳና ዘይነበርኩም ዌልካም ኩላኻትኩም። እግዚኣብሔር ይመስገን። እግዚኣብሔር ሰናይ ግዜ ሂብና ኣሎ። ኣሜን። እግዚኣብሔር ምትንሳእ ኣምጺልና ኣሎ። እግዚኣብሔር ይባረኽ። ኢየሱስ ጎይታ እዩ። ርግጸኛ እየ ናይ ብዙሓት ሕልምን ራእይን ከም ዝተንስአ። ኣሜን። ዝወደቐ ከም ዝተላዕለ። እግዚኣብሔር ንውዱቕ ምልዓል ልማዱ እዩ። ኣሜን። እግዚኣብሔር ንዝደኸመ ሓፍ ምባል ባህሪኡ እዩ። እግዚኣብሔር ንዝተረስዐ ናብ በረኽቲ ምምጻእ ልማዱ እዩ። ንሱ ጥራሕ እዩ ከምኡ ዝገብር። እግዚኣብሔር ይመስገን። እግዚኣብሔር ይመስገን። ሎሚ ሓደ ትምህርቲ ክንመሃር ኢና። መጽሓፍ ቅዱስ ኣብ ጽሞኒ ሓደ ቃል መበገሲ ቃል ካብ መልእኽቲ ጳውሎስ ናብ ተሰሎንቄ ካብ ቁጽሪ 5 ጀሚረ ከንብብ እየ። ቀዳማይ ተሰሎንቄ ምዕራፍ 1 ካብ ቁጽሪ 5። ኣባኻትኩምን ምእንታኹምን ከመይ ከም ዝነበርና ከምቲ ትፈልጥዎ፣ እቲ ወንጌልና ብሓይልን ብመንፈስ ቅዱስን ብብዙሕ ምርዳእን ከኣ እዩ እምበር፣ ብቓል ጥራይ ኣይመጻእኩምን። ንስኻትኩም እውን ብብዙሕ ጭንቂ ብናይ መንፈስ ቅዱስ ሓጎስ ነቲ ቃል ብምቕባልኩምን ሰዓብትናን ሰዓብቲ ጎይታናን ኮንኩም። ስለዚ ነቶም ኣብ መቄዶንያን ኣካይያን ዘለዉ ኩላቶም ኣመንቲ ኣርኣያ ኮንኩሞም። እምነትኩም ብኣምላኽ ናብ ብዘላ ስፍራ ወፂኣ ኣላ እምበር፣ እቲ ቃል ጎይታስ ካባኻትኩም ኣብ መቄዶንያን ኣካይያን ጥራሕ ኣይኮነን እተሰምዐ እሞ፣ ክንዛረበሉ ኣየድልናን እዩ። ነቲ ህያውን ናይ ሓቂ ኣምላኽን ከተገልግሉ፣ ነቲ ካብ ምዉታት ዘተንስኦ እሞ ካብቲ ዝመጽእ ቁጥዓ ዘድሓነና ወዱ ኢየሱስ ከኣ ካብ ሰማያት ክትጽበዩ፣ ካብ ጣዖታት ናብ ኣምላኽ ከመይ ገርኩም ከም እተመለስኩምን ነቲ ናባኻትኩም ምእታው ከመይ ዝበለ ከም ዝነበረን ብዛዕባና በዓላቶም ይነግሩ እዮም ኢሉ። እግዚኣብሔር ይመስገን። ብፍላይ ቁጽሪ 5 ዘላ ቃል ደጊመ ከንብባ እየ። ኣባኻትኩምን ምእንታኹምን ከመይ ከም ዝነበርና ከምቲ ትፈልጥዎ፣ እቲ ወንጌልና ብሓይልን ብመንፈስ ቅዱስን ብብዙሕ ምርዳእን ከኣ እምበር ብቓል ጥራይ ኣይመጻኩምን። እስኪ ብሓይልን ብመንፈስ ቅዱስን እስከ በሉ። ግደ ይብልኩም፣ ብሓይልን ብመንፈስ ቅዱስን። ኢየሱስ ክርስቶስ ጎይታይ። ሎሚ ብዛዕባ ሓይሊ መንፈስ ቅዱስ እየ ክዛረብ ዘሎ። እግዚኣብሔር ይባረኽ። እግዚኣብሔር ይመስገን። ናይ ትንሳኤ ኢና ንዛረብ ዘለና፣ ምሽ? እግዚኣብሔር እዚ ሂብና ዘሎ እዋን እዚ፣ እዚ ሰለስተ መዓልቲ ዝሃበና መልእኽቲ ክትንስእ ኢኻ ዝብል እዩ። ስልጣኹም ዘሎ ሰብ ክትንስእ ኢኻ በልዎ። ድገሙሉ፣ ክትንስእ ኢኻ በልዎ። በቃ ክትንስእ ኢኻ። ፕሬዝ ጋድ። ብዙሓት ተንሲኦም ከ ዝርኢ ዘለኹ እግዚኣብሔር ይባረኽ። ሃሌሉያ። ኣሜን። እግዚኣብሔር ይመስገን። ብዛዕባ ሰብ ተሰሎንቄ ክሓስብ እንከለኹ ብጣዕሚ ዝገርመኒ፣ ዘገርሙ ሰባት እዮም። ኣዝዮም ዘገርሙ ሰባት እዮም። ዘደንቑ ሰባት እዮም ሰብ ተሰሎንቄ። ሰብ ተሰሎንቄ ጳውሎስ ክዛረብ እንከሎ ጣዖታት ዘምልኹ ዝነበሩ እዮም። ካብ ጣዖታት ምምላኽ ድማ ከመይ ገይሮም ሽፍት ከም ዝገበሩ ክዛረብ ከሎ ጳውሎስ ካብቶም ዝድነቐሎም ሰባት ናይ ተሰሎንቄ ሰባት እዮም። ኣነ ብጣዕሚ እዮም ዝገርሙኒ። ኣዝየ ዝፈትዎም ድማ እግዚኣብሔር ይባረኽ። ጳውሎስ ክዛረቦም ከሎ ናባኻትኩም ክንመጽእ እንከለና ኢልዎም። ፕሬዝ ጋድ፣ ሃሌሉያ። እስኪ ብቓል ጥራሕ ኣይኮነን እስከ በሉ። ብዘረባ ጥራሕ ኣይኮነን ኣይበሉ እስኪ። ብኻልእ ኣዘራርባ ተራ ዘረባ፣ ተራ ቃል ጥራሕ ኣይኮነን። ኣመጻጽኣና ናባኻትኩም ብፍሉይ መንገዲ ኢና መጺኡ። ክንመጽእ ከለና ብተራ ዘረባ፣ ብተራ ቃል ዘይኮነስ ብሓይሊ መንፈስ ቅዱስ ኢና ናባኻትኩም መጺና። ሃሌሉያ። ኢየሱስ ክርስቶስ ጎይታ እዩ። ብሓይሊ መንፈስ ቅዱስ ኢና ናባኻትኩም መጺና ኢሎም። ስለዚ ለካ ኣመጻጽኡ ጳውሎስ እግዚኣብሔር ይመስገን ዘገርም ኣመጻጽኣ እዩ መጺኡ። እዚኦም ከኣ እቲ ምስጢር ከኣ ተረዲእዎም። ጳውሎስ ክዛረቦም ከሎ፣ ክምህሮም ከሎ ተራ ዘረባ ኣይነበረን። There was power behind ዘረቡ። ብድሕሪ እቲ ስብከቱ ሓይሊ ነይርዎ። እግዚኣብሔር ይባረኽ። ሓይሊ ናይ መንፈስ ቅዱስ ይበሃል። ኢየሱስ ጎይታ እዩ። ሰብ ተሰሎንቄ፣ I wish ብዛዕባኡ ጥራሕ ንዛረብ፣ ግን ነዊሕ ግዜ ወሰደ። ግን ኣርእስተይ ሽፍት ከይገብር ፈሪሐ። እዚ ክዛረብ ግን ኣብ ልበይ ደስ ይብለኒ። ሰብ ተሰሎንቄ ምስ ተለወጡ፣ ምስ ተለወጡ ብዛዕባኦም ክሓስብ ከሎ፣ ሎሚ ፌስቡክ ኣሎ፣ ትዊተር ኣሎ፣ መን ደሎ፣ ገለ ኣሎ። ብሓደ ግዜ ከምዚ ሕጂ ትሪእዎ ዘለኹም ኩሉ ዓለም ሪኦ ኣለኹ። ኣብቲ እዋን እቲ ከምኡ ይነበረን። ግን ናይ ሰብ ተሰሎንቄ ህይወቶም፣ ታሪኾም ከመይ ከም ተለወጡ ሲ ኣብ ጎደቦኦም ኣብ ዘሎ ኩሉ ተሰሚዐ። እታ ቃል ኤኮ ድያ ትብል፣ በቃ ተሰምዐ ትብል ቃል ኣላ። በታ እንግሊሽ ኤኮ ትብል፣ ብዘላ ስፍራ ወፂኣ ትብል ቃል ኣላ። ስሙርላ ኤኮ ድያ ትብል፣ በቃ ተዘርጊሑ ብዘሎ ስፍራ ተሰሚዑ፣ ተቓሊዑ። ሰብ ተሰሎንቄ ህይወቶም ኣፕሳይድ ዳውን ከም ተለወጠ ብዘሎ ጎደቦም ኩሉ ተሰሚዖም። ሶሻል ሜድያ የድሊ፣ ፌስቡክ ኣይድሊ፣ ገለ የድሊ፣ ምዝርጋሕ የድሊ ማለት እዩ። ኢየሱስ ክርስቶስ ጎይታ እዩ። ታንክስ ፎር ዳት። ኣብዚ እዋን እዚ ንጥቀሞ ኣለና። የስ፣ እግዚኣብሔር ይመስገን። ጎይታ ስለዝሃበና ስሙ ይባረኽ። ዩቲዩብ፣ ሜድያ፣ ኩሉ ነገር እግዚኣብሔር ይመስገን። ህይወቶም ግን ስለ ዝመስከረ ግን፣ መንነቶም ስለ ዝመስከረ ግን፣ ብዘሎ ኩሉ ነገሮም ግን ብዛዕባኦም ጎደቦኦም ኩሉ ተሰሚዑ። እግዚኣብሔር ይባረኽ። ሃሌሉያ። እቲ ምስጢር እንታይ እንተልና፣ ብዛዕባ መንፈስ ቅዱስ ኣብኣቶም ዝመጸ ብናይ ሃዋርያ ጳውሎስ መልእኽቲ ዝልውጦም፣ ህይወቶም ለዊጡ ሓይሊ ዘለዎ መልእኽቲ ስለ ዝነበረ እዩ። ሎሚ ቤተ ክርስቲያን ዘድልያ ዘሎ ሓይሊ መንፈስ ቅዱስ እዩ። እስከ በሉ እግዚኣብሔር ይባረኽ። እረ ግዲ የብልኩምን፣ ሓይሊ መንፈስ ቅዱስ በሉ። ሓይሊ መንፈስ ቅዱስ ስለዘየለ፣ you know፣ ዘረባ ጥራሕ ዘረባ እዩ ዝኸውን፣ ፓወር የብሉን። ዘስድዕ ዘረባ ክትዛረብ ትኽእል ኢኻ። ዌል ኦርኬስትሬትድ ዝኾነ ቃላት ሰዋቒዕካ ክትዛረብ ትኽእል ኢኻ። ነገር ግን ኢምፓክት የብሉን፣ ተጽዕኖ የብሉን፣ ጽልዋ የብሉን። ናይ ጳውሎስ መልእኽቲ እምበኣር ፍሉይ ነገር ዝገበሮ እንታይ? ጽልዋ ዘመን፣ ጽልዋ እስከ በሉ፣ ጽልዋ። That's what we need ኣብዚ ዘመን እዚ። ኣይኮነን ዲዩ ኣሕዋተይ? ሰባት በቲ ንዛረቦ ቃላት ልቦም ተረቲዖም ሰራንደር ክገብሩ። ስለዚ ሓይሊ መንፈስ ቅዱስ በሉ። ቅልጥፍ ኢለ ብዛዕባ ናይ እግዚኣብሔር ቃል ብዙሕ ብዛዕባ ሓይሊ መንፈስ ቅዱስ ዝዛረብ። ቃል እግዚኣብሔር ብዛዕባ ንማርያም ክዛረብ ከሎ ሉቃስ ምዕራፍ 1:35፣ ሉቃስ 1:35 እንድሕር ኣንቢብናዮ፣ ገለ ብዛዕባ ሓይሊ መንፈስ ቅዱስ እንታይ ምዃኑ ክጠቅስ ደስ ይብለኒ። እቲ መልኣኽ ከኣ መሊሱ፣ "መንፈስ ቅዱስ ክወርደኪ፣ ሓይሊ ልዑል እውን ከጽልለኪ እዩ። ስለዚ ኸኣ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ።" እንታይ ከጽልለኪ እዩ? እስኪ ዓው ኢልኩም። ሓይሊ እቲ ልዑል ከጽልለኪ እዩ። ሃሌሉያ። ማርያም እቲ ዘይከውን ቅድሚ ሕጂ ተራእዩ ዘይፈልጥ፣ እዚ ንዓና ሕጂ እኮ በቃ ኢማጂን ኣሕዋተይ፣ ተራእዩ ተገይሩ ተሰሚዑ ዘይፈልጥ ኣብ ማርያም ክግበር ዝኸኣለ እንታይ ተልና ብድሕሪ እንታይ ሓይሊ መንፈስ ቅዱስ እንታይ ገብረኪ? ከጽልለኪ እዩ። ስለዚ ማርያም እቲ ዘይከውን ዘይከኣል ነገር ክትገብር ዝኸኣላ ነገር ማርያም ስለ ዝኾነ ዘይኮነስ ሓይሊ መንፈስ ቅዱስ ስለ ዘጽለላ እዩ። ኢየሱስ ክርስቶስ ጎይታ እዩ። ሓይሊ መንፈስ ቅዱስ ስለ ዘጽለላ። ሓይሊ መንፈስ ቅዱስ እንታይ ከም ዝገብር ዝሓርከ እየ። ግብሪ ሃዋርያት ምዕራፍ 1:8፣ ጎይታና የሱስ ክርስቶስ ኣብቲ መጨረሻ ቅድሚ ምኻዱ እንታይ ኢልዎም? ቁጥሪ 8፣ "መንፈስ ቅዱስ ናባኻትኩም ምስ ዝወርድ ግና፣ እንታይ ክትገብሩ ኢኹም?" እስኪ ዓው ኢልኩም፣ "ሓይሊ ክትቀበሉ ኢኹም።" መንፈስ ቅዱስ ናባኻትኩም ምስ ዝወርድ ሓይሊ ክትቀበሉ ኢኹም። ኣብ ኢየሩሳሌምን ኣብ ይሁዳን ኣብ ሰማርያን ክሳዕ ወሰን ምድሪ ኸኣ ምስክር ክትኮኑኒ ኢኹም በሎም። ሓይሊ ዘይብልካ ከመይ ኢልካ ክትምስክር እሞ? ቅዱሳን ኣሕዋተይ፣ ሓይሊ እንታይ ማለት እዩ? ሓይሊ ማለት እንታይ ማለት ትርጉሙ ክነግረኩም እየ። ተጽሒፍሞ ጽቡቕ ጠቕመና እዩ። ሓይሊ ማለት፣ ምኽንያቱ ብዙሕ ግዜ ንሰምዕ ኢና ብዛዕባ መንፈስ ቅዱስ፣ ንፋስ መስለና፣ ስቕ ኢሉ ፓወር መስለና፣ መንፈስ ቅዱስ ቢዮንድ ዳት፣ ምሽ? ግን ሓይሊ ማለት ዕላማኻ ንኽትወቅዕ ዘኽእለካ ብቕዓት እዩ። ክደግመልኩም እየ። ሓይሊ ማለት ዕላማኻ ንኽትወቅዕ ዘኽእለካ ብቕዓት ወይ ከዓ ኳሊቲ to achieve your aim። ኢማጂን፣ ዕላማኻ ንኽትወቅዕ ዘኽእለካ። ብኻልእ ኣዘራርባ፣ ተልእኾኻ ንኽትወቅዕ ዘኽእለካ ሓይሊ ይበሃል። የሱስ ክርስቶስ ኣገልግሎት ክጅምር ከሎ ብምንታይ እዩ ጀሚሩ? እስኪ ንገሩኒ። ሉቃስ ምዕራፍ 4 ምሽ ኮለና፣ ምሽ? "መንፈስ እግዚኣብሔር ኣብ ልዕለይ እሞ" ኢሉ ጀሚሩ። ንእሱራት ሓራ ከውፅእ፣ ምዉታት ከተስእ፣ ንዕውራት ብርሃን ከመጽእ፣ ኣብ ልዕሊኦም እንታይ ስለ ዝወረደ? ሓይሊ መንፈስ ቅዱስ ከበሉ። ሓይሊ መንፈስ ቅዱስ። የሱስ ክርስቶስ ብሓይሊ መንፈስ ቅዱስ ኣገልግሎቱ ጀሚሩ። ኣሕዋተይ፣ ብዛዕባ መንፈስ ቅዱስ ክንሓስብ እንከለና ልዕሊ ቴዎሎጂ፣ እስከ ልዕሊ ቴዎሎጂ እስከ በሉ። ያ ልዕሊ ምርዳእና እዩ። ልዕሊ ምርዳእና እዩ። ኣብ መጽሓፍ ቅዱስ እዚ ዱናሚስ ዝብል ወይ ከዓ ሓይሊ ዝብል ልዕሊ 120 ግዜ ዝኸውን ኣሎ። እዚ ድማ ከም ዝበልኩኹም ተልእኾኻ ወይ ድማ ዕላማኻ ንኽትወቅዕ ዘኽእለካ ብቕዓት እዩ። ብቕዓት እዩ። ንፋስ ኣይኮነን፣ ስቕ ኢሉ ዝመጽእ ውርጪ ኣይኮነን። እንታይ ደኣ? ተልእኾኻ ወይ ከዓ ሚሽንካ ወይ ድማ ኣገልግሎትካ ኣብ ምድሪ ምምጻእኻ ከፈጽመካ ዘኽእል ብቕዓት እዩ። That's why የሱስ ክርስቶስ ኣገልግሎት ክጅምር ከሎ ኣብ ልዕሊኡ መንፈስ ቅዱስ ወረደ። Why? ነቲ ዝተጸውዓሉ ዓላማ ከኽእሎ ከወድኦ ዝኽእል ሓይሊ መንፈስ ቅዱስ እዩ። የሱስ ክርስቶስ ሓይሊ መንፈስ ቅዱስ ኣብ ልዕሊ ካብ ወረደ ክንደይ ዳ ንዓይ ዘይብል እስከ በሉ እስኪ። ክንደይ ዳ ንዓይ ዘየድልየኒ በሉ። እግዚኣብሔር ይባረኽ። እግዚኣብሔር ይመስገን። ስለዚ ንምንታይ እዩ ኣብዚ ዘመን እዚ ቤተክርስትያን ፓወርለስ ኮይና ዘላ ኢልኩም ተሓሲብኩም ዶ ትፈልጡ? ዋይ ጳውሎስ ዘብ ተሰሎንቄ ክሰብከሎም ከሎ ኣፕሳይድ ዳውን ነገሮም ተለዊጡ። ካብ ጣዖታት ምምላኽ ወጮም ብዘገርም መንገዲ ታሪኾም ህይወቶም ዝምስክር ኮይኑ። ዋይ ኣብዚ ዘመን እዚ ቤተክርስትያን ሓይሊ ዘይብላ ኢልና ሓሲብና ንፈልጥ ዶ? እቲ ኣብ ቀዳመይቲ ዘመን ዝነበረ ናይ መንፈስ ቅዱስ ምንቅስቓስ ሓይሊ ንምንታይ እዩ ኣብ ዘመን እዚ ዊክ ኮይኑ ንፈልጥ ዶ? መንፈስ ቅዱስ ኣይተለወጠን እስከ በሉ። ተሰይ መንፈስ ቅዱስ ኢና ዘለና። ኣሜን። ኣይተለወጠን እስከ ኣይተለወጠን በሉ። ግዲ የብልኩም። ኣይተለወጠን። ተለወጥና ንሕና ኢና። ሎሚ ግና በዚ ተሓሳስባ ክንትስእ እግዚኣብሔር ይደሊ ኣሎ። ኣሜን። ይደሊ ኣሎ። መጽሓፍ ቅዱስ ኣብ ዮኤል ክዛረብ ከሎ ንፈልጦ ኢና፣ ምዕራፍ 2 ኣባኻትኩምን ኣብቲ ዳሕረዋይ ዘመን ተባሂሉ እግዚኣብሔር ይባረኽ። ግብረ ሃዋርያት ምዕራፍ 2 ጴጥሮስ ክዛረብ ከሎ ኮት እንዳገብረ ናይ ትንቢት ዮኤል ክዛረብ ሰሚዕና፣ ንዓኻትኩም ንደቅኹም ነቶም ኣብ ርሑቕ ዘለውን ብዛዕባ መንፈስ ቅዱስ ተዘሪቡ ኣሎ። እግዚኣብሔር ይባረኽ። In other words፣ ንዓይ ንዓኻትኩምን ገና እውን ነቶም ብድሕና ዝመጽኡን መንፈስ ቅዱስ ኣብ ልዕሎም ከም ዝመጽእ እግዚኣብሔር ይባረኽ። ብሓይሊ መንፈስ ቅዱስ ድማ ከም ዘገልግሉ፣ ብሓይሊ መንፈስ ቅዱስ ድማ ከም ዝኸዱ። ስለዚ ብሓጺሩ መንፈስ ቅዱስ ናይ ሃዋርያት መንፈስ ጥራሕ ኣይኮነን። እግዚኣብሔር ይባረኽ። ኣብ ሃዋርያት ጥራሕ ዓዩ ጠጠው ዝበለ ነገር ኣይኮነን። እግዚኣብሔር ይመስገን። ቤተ ክርስቲያን ካብ ማንም ግዜ ንላዕሊ መንፈስ ቅዱስ ጽምኣት የድልያ። ባይ ዘ ወይ መንፈስ ቅዱስ ኢልና ክንዛረብ ከለና ናይ ሓደ ዲኖሚኔሽን እምነት ኣይኮነን። ብጣዕሚ እየ ዝሓስብ ሓንሳእ ሓንሳእ ክሓስብ ከለኹ። ብዛዕባ መንፈስ ቅዱስ ክንሓስብ ከለና ናይ ሓደ ዲኖሚኔሽን ጌርና ንሓስቦ ሰባት፣ ይቕረታ ገብሩለይ፣ መንፈስ ቅዱስ የስ ኣካል ስላሴ እዩ። ኣሜን ኣሜን። ንክሰምዕ መንፈስ ቅዱስ እዩ ኣካል ስላሴ። ናይ ሓደ ቤተ እምነት ምውካል ኣይኮን፣ ናይ ገለ፣ we need መንፈስ ቅዱስ ከም ክርስቲያን። እግዚኣብሔር ይባረክ። ስለዚ ናይ ሓደ ቤተ እምነት ወይ ከዓ ናይ ሓደ ቤተ እምነት ዝምልከት ጥራሕ ኣይኮነን። That's why ከዓ ብዙሕ ግዜ ከዓ ተጎስዩ ተጎስዩ ድማ ዝሓልፍ ድማ ብኡ ምኽንያት እዩ። ቅልጥፍ እብል ኣለኹ ምስ ግዜ። ሰለስተ ነገራት ክርኢ ደሊ። ንምንታይ እዩ ሓይሊ መንፈስ ቅዱስ ዘድልየና? ቀዳማይ ናይ ወንጌል መሳርሒ ክንከውን፣ ልዕሊ ኩሉ ናይ ወንጌል መሳርሒ ክንከውን። ጎይታ ከም ዝበልኩም ሓይሊ ምስ ትቕበሉ፣ ግብረ ሃዋርያ 1:8፣ መሰኻኽረይ ክትኮኑ ኢኹም። ወንጌል ብሓይሊ መንፈስ ቅዱስ ዝምስከር። ኣሜን ተሰምዕ። ወንጌል ብሓይሊ መንፈስ ቅዱስ እዩ ዝምስከር። ጳውሎስ ኣብቲ ተሰሎንቄ ምዕራፍ 1 ዘንበብኩልኩም፣ ወንጌልና ብዘረባ ጥራሕ ኣይኮነን ዝመጸ፣ ብምንታይ ደኣ? ብሓይሊ መንፈስ ቅዱስ እዩ ናባኻትኩም ዝመጸ። In other words፣ ብሓይሊ መንፈስ ቅዱስ፣ ዘረባ ጥራሕ ኣይኮነን፣ just ኦራተር ጥራሕ ኣይኮነን። እንታይ ደኣ? ብድሕሪኡ ሓይሊ መንፈስ ቅዱስ ኣለዎ። ስለዚ ድማ ልቢ ሰባት ዝረትዕ፣ ስለዚ ድማ ልቢ ሰባት ዝልውጥ፣ ስለዚ ድማ ካብ ጸልማት ናብ ብርሃን ዝምጽእ፣ ብድሕሪኡ ኢምፓክት ዝኾነ ፓወር ኣለዎ። ብዘረባ ጥራሕ ኣይኮነን፣ ብምርዳእን ብሓይሊ መንፈስ ቅዱስን እዩ ናባኻትኩም ዝመጸ። እቲ ኣመጻጽኣ ፍሉይ መንገዲ መጺኡ፣ ብድሕሪኡ the power of the Holy Spirit ዝበሃል ኣለዎ ኢሎም። ስለዚ እምበኣር ሓይሊ ከይተቐበልኩም ከይትወፁ ተባሂሎም። ሓይሊ ምስ ተቐበልኩም እንታይ ክትኮኖም? መሰኻኽር ክትኮኑ። ስለዚ ቀዳማይ ዕላማ ንምንታይ ሓይሊ መንፈስ ቅዱስ ኣብ ህይወትና ዘድልየና እንተልኩምኒ፣ ወንጌል ክንምስክር። ኣሜን። ቤተክርስትያን ወንጌል ክትምስክር ኣለዋ ኣብዚ ዘመን እዚ። ንዑ እያ ተጸዊዓ። እቲ ቀዳማይ ተልእኾና ናይ ቤተክርስትያን ኣሕዋተይ ነንሕድና ክንማማኦ ኣይኮነን። ምሽ? ኪዱ ብስም ኣብን ወድን መንፈስ ቅዱስ እናጥመቅኩም ደቀ መዛሙርተይ ግበሩ ኢና ተባሂልና። ኢየሱስ ክርስቶስ ጎይታ እዩ። ሎሚ ወንጌል ክምስክር ዝደሊ ሰብ ኣሎ ዶ? እስኪ ኣዳኹሪ፣ ወንጌል ክምስክር ዝደሊ ሰብ ኣሎ? ክበጽሕ ዝደሊ ሰብ ኣሎ ዶ? እንታይ የድልየና መሲልኩም? ሓይሊ መንፈስ ቅዱስ የድልየና። ኣሜን። ምኽንያቱ ብሓይሊ መንፈስ ቅዱስ እዮም። በዓል ጴጥሮስ ምዕራፍ 2 ግብረ ሃዋርያት ኣንብብዎ። መንፈስ ቅዱስ ኣብ ልዕሊኦም ምስ ወረደ ጴጥሮስ ብትብዓት ተመሊኡ፣ "እቲ ንስኻትኩም ዝሰቐልኩሞ፣ እቲ ንስኻትኩም ከም ዝገበርኩሞ ንሱ" እናበሉ ብሓይሊ ክዛረብ ጀሚሮም። ሽዑ ድማ 3000 ነፍሳት ብሓንሳእ ክመፁ ጀሚሮም። ሃሌሉያ። እንታይ ምስ ኮኑ? መንፈስ ቅዱስ ኣብ ልዕሊኦም ምስ ወረደ። ኣሜን። ሓይሊ መንፈስ ቅዱስ ምስ ተቐበሉ ብሓይሊ ብትብዓት ክዛረቡ ጀመሩ። ስለዚ መንፈስ ቅዱስ is not about ብልሳን ምጽላይ ጥራሕ ኣይኮነን። ሓደ ሓደ ይኹን። It's not ብቋንቋታት ምጽላይ ጥራሕ ኣይኮነን። ቀዳማይ ዕላማ ናይ መንፈስ ቅዱስ ስራሕ ኣብ ህይወትና ወንጌል ክንምስክረሉ እዩ። ኣሜን። ተልእኾ ንኸፈጽመና እዩ። ብቕዓት እዩ ዝበና ኢለኩም። ሓይሊ ተኽእሎና ንኽንፍጽም ዘኽእለና ይብለኩም ኣለኹ። ኣገልግሎትና ክንፍጽም ዘኽእለና እዩ። ሓይሊ መንፈስ ቅዱስ ብቕዓት እዩ ዝኾነና፣ ዓቕሚ እዩ ዝኾነና። እግዚኣብሔር ይመስገን። ስለዚ ጴጥሮስ ግብረ ሃዋርያት ምዕራፍ 2 ካብ ቁጽሪ 14 ጀሚሮም መንፈስ ቅዱስ ኣብ ልዕሉ ምስ ወረደ፣ ሃዋርያት መንፈስ ቅዱስ ምስ ሰመሎም፣ ፍርሒ ዝነበሮም፣ ህድማ ህድማ ዝነበረ፣ what happened ብድሕሩ? ብትብዓት ዘራፍ ክብል ጀሚሩ። ኢየሱስ ጎይታ እዩ። እቲ ንስኻትኩም ሰቐልኩሞ እንዳበለ ብትብዓት ክዛረብ ጀመረ። ሃሌሉያ። ኣሜን። ተሰምዐ። ብትብዓት ክዛረብ ጀሚሩ። ወንጌል ክምስክር ጀሚሩ። ቅድሚኡ ተራእዩ ዘይፈልጥ ድማ ሰባት ልቦም ክውጋእ ጀሚሩ። እንታይ ክንገብር ትደልዩና ኣለኹም? ሃሌሉያ። ኣሜን። ክብሪ ንእግዚኣብሔር ማለት እዩ። ሰባት እንታይ ክንገብር ትደልዩና ክትደልኹም? When we ብመንፈስ ኣምላኽ ተመሊና ወንጌል ክንወፅእ እንከለና ሰባት ልቦም ተወጊኡ እንታይ ክገብር ትደልየን ኣለኻ? ስለዚ ናይ ዘረባ ክእለት ኣይኮነ ማለት እዩ። ሰምዑ ኣለኹም? ናይ ቴክኒክ ኣይኮነ ማለት እዩ። ናይ ገለ ኣይኮነ ማለት እዩ። ሓይሊ መንፈስ ቅዱስ። ሓይሊ መንፈስ ቅዱስ። ልቢ ሰባት ብዘገርም መንገዲ ክርታዕ ልቦም ክውጋእ ጀሚሩ። እዚ እንታይ እዩ? ካብ ውሽጢ ዝመፀ ናይ መንፈስ ቅዱስ ርትዕ እዩ። ትዝክሩ ኢኹም ግብረ ሃዋርያት ምዕራፍ 4 በዓል ጴጥሮስ ሃዋርያት ኣብ ልዕሎም ጸበባ ምስ መጸ እንታይ ከም ዝስልኩም? እሲ ሓይሊ መንፈስ ቅዱስ ደጊምና ደጋጊምና ክንምላእ የድሊ እዩ። እስኪ ደጊምካ ደጋጊምካ ክትምላእ የድሊ እዩ እስኪ በሎ። ጥምቀት መንፈስ ቅዱስ ሓንሳይ፣ ሓይሊ መንፈስ ቅዱስ ደጊምካ ደጋጊምካ ግን ምምላእ የድሊ እዩ። ኣሜን። ምሽ ዝርገት ኣለዎ እሞ ኢሉ ኤፌሶ 5፣ ብወይኒ ኣይትስከሩ፣ እንታይ ኢላ? መንፈስ ተመልኡ። ግብረ ሃዋርያት ምዕራፍ 4፣ ግብረ ሃዋርያት ምዕራፍ 2፣ መንፈስ ቅዱስ ተመሊኦም ብሓይሊ ከገልግሉ ጀሚሮም፣ ምሽ ብሓይሊ ክምስክሩ ጀሚሮም። ድሓር ከ እንታይ ኮይኑ መሲልኩም? ከሳድዶም ከሸግሮም ዝመጹ ኸ ኣብ ልዕሎም ጸበባ ምስ መጹ ድማ ኣእዳዎም ዘርጊሖም ድማ፣ "ኦ ጎይታ" ኢሎም፣ "እግዚኣብሔር ይመስገን፣ ንምፍርሖም ረአ" ኢሎም፣ "እግዚኣብሔር ይባረኽ፣ እንሆ ትእምርትን ተኣምራትን ክኸውን ኣብ ባሮትካ ኢድካ ዘርግሕ" ኢሎም፣ "እግዚኣብሔር ይባረኽ።" እንደገና ድማ መንፈስ ቅዱስ ኣብ ልዕሊኦም ወረደ ይብለና። እግዚኣብሔር ይባረኽ። ሃሌሉያ። ኣይትገብሩ ዲኹም፣ ኣይትመስክሩ ዲኹም ምስ በሎም፣ እንደገና መንፈስ ቅዱስ ሓይሊ ኣብ ልዕሎም ምስ ወረደ ድማ ብሓይሊ ንዓኻትኩም ዲና ክንሰምዕ ንክርስቶስ ክብል ጀሚሮም። እዚ ትብዓት ረኺቦም። ኣሜን። ኣብ ጎንኻ ዘሎ ሓይሊ መንፈስ ቅዱስ የድልየካ እዩ በሎ። እዚ ድማ በልዎ፣ ናይ ቤተ እምነት ምልክት ኣይኮነን። Please, we need all of us. The reason ኣብ ዘመን እዚ ቤተ ክርስቲያን እቲ ክትኮኖ ዝግባእ ዘይምዃና ምኽንያት ተልኩምኒ መንፈስ ቅዱስ ስለ ዘይፈቐድናሉ እዩ። He's always ready. ፈልጡ ዲኹም? Always ready. ንደገፍና፣ ንምጽናዕና፣ ንምሕያልና፣ ከዕጥቐና፣ ከበርትዓና መንፈስ ቅዱስ ኣሎ። እግዚኣብሔር ይባረክ። ካልኣይ ጽልዋ የምጽእ። ሓይሊ መንፈስ ቅዱስ እንታይ እዩ ዝገብር ተልኩምኒ? ጽልዋ የምጽእ። ኢምፓክት ማለት እዩ። ከምቲ ዓንቶ ዘንበብናዮ ናይ ተሰሎንቄ ቀዳማይ ቆሮንጦስ ምዕራፍ 2 ከንብቤ ካብ ቁጽሪ 4 5፣ ሶሪ፣ ተሰሎንቄ እታ ዘንበብኩልኩ ማለት እየ፣ ደጊመ ክደግመ። እቲ ወንጌልና ብሓይልን ብመንፈስ ቅዱስን ብብዙሕ ምርዳእን እዩ እምበር ብቓል ጥራይ ኣይመጸኩም። ብኻልእ ኣዘራርባ ንሰብ ቆሮንጦስ ከምኡ ኢልዎም ኣሎ፣ እምነትኩም ብስልጣን ኣምላኽ እምበር ብጥበብ ሰብ ምእንቲ ከይትስረሲ ዘረባይን ስብከተይን ብምርዳእ መንፈስን ስልጣንን እምበር ብዘስድዕ ዘረባ ጥበብ ኣይነበረን ኢልዎም ሰብ ቆሮንጦስ። ካብ the same ቃል እዩ። ኣብ ገዛ ተንብብሎም ቀዳማይ ቆሮንጦስ ምዕራፍ 2 4 5 እየ ዘንብብ ዘለኹ። ቀዳማይ ቆሮንጦስ ምዕራፍ 2 ካብ 4 5። እምነትኩም ብስልጣን ኣምላኽ እምበር ብጥበብ ሰብ ምእንቲ ከይስረሲ ዘረባይን ስብከተይን ብምርዳእ መንፈስን ስልጣንን እምበር ብዘስድዕ ዘረባ ጥበብ ኣይነበረን። ኣብ ናይ እንግሊሽ with demonstration of the Spirit's power ይብል። ብሓይሊ መንፈስ ቅዱስ ብጥበብ ክምስረት ዘይኮነስ ፍጻሜ ዘለዎ ንክገብር ወይ ድማ ዲሞሊሽ ንክገብር ፓወር ዘለዎ ክኸውን ዘረባይን ስብከተይን ዘስድዕ ዘረባ ኣይነበረን። እንታይ ብሓይሊ መንፈስ ቅዱስ ነይሩ። You know፣ መንፈስ ቅዱስ ሲምፕል ሓደ ሩል ክነግረኩም ናይ መንፈስ ቅዱስ ኣሰራርሓ ኣብ ህይወተይ ተማሃርኮ ተለማመድኮ። He just need surrender ምግባር። መንፈስ ቅዱስ ይልድ ክትገብር ጥራሕ የድልየካ። ኣነን ኮንትሮል ክገብረልካ ተፈቒድካዮ ይሰርሕ። ኣብ ጥቓኹም ዘሎ ንገርዎ፣ ተፈቒድካሉ በልዎ፣ ይሰርሕ። Keep this one in your heart። ኣሕዋተይ፣ መንፈስ ቅዱስ ሓንቲ ነገር እዩ ዝደሊ። In all my life ዝማሃርኮም ኣነ ኣገልግሎት ክጅምር ከለኹ ትምህርቲ ስብከት ከይጀመርኩ መንፈስ ቅዱስ ኣገልግሎት እየ ጀሚረ። ሓንቲ ነገር ዘመነይ ሙሉእ ከዓ ተማሃርካ ነገርኩም፣ ሰራንደር ምግባር፣ ሳብሚት ምግባር። ንሱ ክገዝኣካ ንስኻ ድማ ሻምብቆ ክትከውን፣ ንስኻ ክትመውት ንሱ ክገዝእ፣ ንሱ ክቆጻጸረካ ንስኻ ድማ ናቱ መዘወሪ ኾንካ ሕራይ ምባል። ኢየሱስ ክርስቶስ ጎይታ እዩ። ኢኖ መንፈስ ቅዱስ ኣየዳልን እዩ። ኣብ ዘመን ረ እግዚኣብሔር ይመስገን። You just surrender to him፣ ንሱ ድማ ይጥቀመልካ። እግዚኣብሔር ይባረኽ። No matter እቲ ዓይነት ሰብ ኢኻ፣ ካበይ መጺኻ ብዘየገድስ፣ ባክግራውንድኻ ብዘየገድስ፣ መንፈስ ቅዱስ ሕራይ ምስ በልካዮ ይጥቀመልካ። Just yield ክትገብር እዩ ዝደሊ። ስለዚ ሃዋርያ ጳውሎስ ካብ ናተይ ሓይሊ ኣይኮነን፣ ካብ ዘረባ ኣይኮነን፣ ካብ ጥበብ ኣይኮነን። ጳውሎስ እኮ ከመይ ዝኣምሰለ ሊቅ ተምሃራይ እኳ እዩ። ርእይዎ፣ ጳውሎስ is amazing ናይ ቴዎሎጂ ተምሃራይ ነበር፣ ኣብ ትሕቲ ጋማሊኤል ተምሃረ ሰብ እኮ እዩ። ስብከተይ ግን ይብል ኣሎ፣ ብዘረባይ ኣይኮነን፣ ብትምህርተይ ኣይኮነን፣ ብጥበበይ ኣይኮነን። ኢየሱስ ክርስቶስ ጎይታ እዩ። ስብከተይን ነገረይን ብምንታይ? ብሓይሊ መንፈስ ቅዱስ እዩ። ኢየሱስ ክርስቶስ ጎይታ እዩ። He could be a good ተዛራባይ እዩ እኮ ጳውሎስ ክኸውን ይኽእል እዩ። ነገር ግን ካብ ዘረባይ ካብ ክእለተይ ኣይኮነን፣ ብሓይሊ መንፈስ ቅዱስ እዩ። እግዚኣብሔር ይመስገን። ብኻልእ ኣዘራርባ ንገዛእ ርእሱ ሰራንደር ገይሩ መንፈስ ቅዱስ ተቋጻጺርዎ፣ መንፈስ ቅዱስ ድሌቱ ክገብር ተገዝአ ሰብ እዩ። ናቱ ክእለት፣ ናቱ ጥበብ፣ ናቱ ፍልጠት ምንም ከም ዘይወስኸ ይዛረብ ዘሎ። So that ክብሪ እግዚኣብሔር ምእንቲ ክወስድ። ኣሜን። ኢየሱስ ጎይታ እዩ። ዘስድዕ ማለት ዘረባ እምነት ኣይተክልን እዩ። ሓቀኛ እምነት ኣብ ኣማኒ ኣብ ማሕበር ኣምላኽ ዝተክል እንታይ እዩ ትብልኩምኒ? ብሓይሊ መንፈስ ቅዱስ ብስልጣን ክስበኽ እንከሎ። ሴም ሰብ ተሰሎንቄ ከምኡ ኢሎም። ቃል ጥራይ ኣይኮነን። ብኻልእ ኣዘራርባ እንታይ እዩ ዝብል ዘሎ? መለኮታዊ ነገር እዩ። ኣሜን። ስብከት፣ ወንጌል ምዝራብ፣ ንፉዕ ተዛራባይ ክትከውን ትኽእል ኢኻ። ግን ፓወር ናይ መንፈስ ቅዱስ ብድሕሩ እንተዘይብሉ ጠግ ኢሉ እዩ ዝምለስ። መንደቕ ሃሪሙ እዩ ዝምለስ ማለት እዩ። በዓል ጴጥሮስ ሲ ቀዳማይ ቆሮንጦስ ምዕራፍ 1 ተንቢብናዮ ሲ፣ ብዛዕባ ጽውዖም ክዛረብ ከሎ ሲ እንታይ መሲልኩም? ደስ ዝብለኒ ቃል ኣሎ። ኣብ ጽዋዕኹም እሞ ተመልከቱ ኢሎም፣ እሺ፣ ብዙሓት ጨዋታት፣ ብዙሓት ፈላጣት፣ ብዙሓት እንታይ ዝገሩ ኣይተጸውዑን ኢሎም። እቲ ዝምካሕ ብምንታይ ምንታይ? ብእግዚኣብሔር ይመካሕ። እሲ ጎይታ ዝጸውዖም ኩሎም ይገርመኒ ንዓይ። ጨዋታት ገለ እኳ ኣይጸውዕን። ምሁራት ወይ ገለምታት እኳ ኣይጸውዕን። ግን ንሱ ጸዊዑ ብመንፈሱ ኣጥሚቑ ድማ ክልእኾም ምእንቲ፣ ምሽ ክጽውዖም ከሎ ከምኡ እግዚኣብሔር ይባረኽ። ሓይሊ መንፈሱ ሂብዎም፣ ኣብ መጨረሻ ድማ ግሎሪ እግዚኣብሔር ጥራሕ ክወስድ፣ ካብ ዘረቦም ካብ ክእለቶም ዘይኮነስ ገፈፍቲ ዓሳ ዝነበሩ ግን ገፈፍቲ ሰብ ክገብሮም ዘኽእል መንፈስ ቅዱስ ኣብ ልዕሎም ስለ ዝወረደ ጥራሕ እግዚኣብሔር ይባረኽ። ስለዚ ንገሩ ኣብጣ ከም ዘሎ ንስኻ ድማ በልዎ፣ ካብኣቶም ኣይትፍለን ኢኻ በልዎ። መንነትካ ብዘየገድስ በልዎ። ሓይሊ መንፈስ ቅዱስ ኣብ ልዕለኻ መጺ በልዎ። እግዚኣብሔር ንኽብሩ ክጥቀመልካ ይኽእል እዩ። ጨዋታት፣ ምሁራት ነገር ኣይኮነ ጸውዒ እግዚኣብሔር ይባረኽ። መንፈስ ቅዱስ ኣብ ልዕሎም መጺ ድማ ክጥቀመሎም ምእንቲ። ኢየሱስ ክርስቶስ ጎይታ እዩ። The same ኣብ ሽዑ ዝሰርሐ ኣምላኽ ሕጂ እውን ከምኡ ገይሩ ይጽውዕ ዘሎ። ንዓኻ ድማ ተዳሎ በሎ፣ ብጣዕሚ እግዚኣብሔር ይባረኽ። If you are ተጸሚኻ በሎ፣ መንፈስ ቅዱስ ክጥቀመልካ ይበልዎ። እሴ ትማሊ ንዛረብ ነርና። በዓል ሙሴ ረኢ ኢልና ኢና። መጽሓፍ ይገንጸል ኢና። ታሪኽ ረእይዎ ኢልና እግዚኣብሔር ይመስገን። ሙሴ ክዛረብ ዘይክእል ኣይክእል ኢልዎ፣ ግን እግዚኣብሔር ዘሎ ክጥቀመልካ ኢልዎ፣ ጸገም የለን። እግዚኣብሔር ይባረኽ። ሃሌሉያ። ኣነ ኣይክእልን እየ ትብል ኣለኻ ሰብ፣ ኣይክእልን እየ ትብል ሰብ፣ እግዚኣብሔር ግን ክጥቀመልካ እዩ። ፍቐደሉ ጥራሕ። ተመክሮ ይብልካን፣ don't worry about it። ኤክስፒሪየንስ ዝኾነ መንፈስ ቅዱስ ኣሎ። ሃሌሉያ። ኣሜን። ንኽሰም እግዚኣብሔር ይባረኽ። ሊቕ ኣሎ ንኹሉ ዝበለ እግዚኣብሔር ይባረኽ። ኣብ ኩሉ ቦታ ድላይ ክገብር ዝኽእል ናይ እግዚኣብሔር መንፈስ ኣሎ። እግዚኣብሔር ይመስገን። ኣነ ዳ ድምፂ የብለይን፣ ጸገም የለን፣ እግዚኣብሔር ክጥቀመልካ እዩ። ኢየሱስ ክርስቶስ ጎይታ እዩ። ንሙሴ ረእይዎ ኢለኩም እግዚኣብሔር ይባረኽ። ኮርታዐ ገለ ገለ ጸገም የለን ኢሎ እግዚኣብሔር። እግዚኣብሔር ይመስገን። መንፈስ እግዚኣብሔር ኣብ ዘመንና ኣሎ። ካባይን ካባኻትኩም ዝደሊ ፍቓድ ጥራይ። ቤተክርስትያን ዝደሊ ብዚ እዋን ክነገረኩም ዶኒ፣ Holy Spirit, do whatever you want። ግዛእ፣ ስራሕ፣ ንፈቕደልካ ኣለና። ስለዚ ጽልዋ ከምጽእ፣ ተጽዕኖ ከምጽእ፣ ተጽዕኖ ከምጽእ፣ ጽልዋ ከምጽእ ኣሕዋተይ፣ መለኮታዊ ነገር ክኸውን ኣለዎ። ትፈልጡ ዲኹም? ውኔት ሓይሊ መንፈስ ቅዱስ ኣብ ኩሉ ክፍሊ ኣገልግሎት። ክደግመልኩም እየ። ውኔት ኣብ ኩሉ ዓይነት ኣገልግሎት ሓይሊ መንፈስ ቅዱስ የድልየና እዩ። ንኣሸርስ ክምሮም ወይ ትሬን ክገብሮም ከለኹ ዝብሎም ኩሉ ግዜ ኣላ። ኣሸር ኮንካ፣ it's okay። ኣሸርስ ኣለኹም ምሽ? Yeah, you don't need the Holy Spirit. You just ኣብቲ ማዕጾ ኮንካ ጋሻ ምቕባል እዩ። ሰላም ትብሎ፣ የእቱ ኮፍ ተብሎ። No, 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 no። መንፈስ ቅዱስ የድልየካ እዩ። Let me tell you፣ መንፈስ ቅዱስ የድልየካ እዩ። You see the difference ክነግሮ እዩ። መንፈስ ቅዱስ ኣብ ልዕሉ እንተሎ ኣሸር ወልካም ገጹ ሰላም ሰሎ፣ ሰላም ዘልክያ በቃ ዝሓልፍ ነገር ኣሎ። ሃሌሉያ! ኢየሱስ ክርስቶስ ጎይታ እዩ። ጥምት ዘብልካ ሰላም ምስ በልካዮ፣ my God፣ ዝገለ ሰብ ዝገለ ኣለዎ ኢሉ በቃ እግዚኣብሔር ይባረኽ። ብገጽካ በረኸት ዝሓልፍ ኣሎ፣ እግዚኣብሔር ይመስገን። ብፍሽኽታኻ ዝሓልፍ ነገር ኣሎ። ስለዚ የድልየካ እዩ መንፈስ ቅዱስ። ነዞም IT ገለ መሳርሑ መንፈስ ቅዱስ የድልየኩም እዩ ዝብሎም። You know what? Because it's not technique ስለ ዘለካ ትገብሮ ማለት ኣይኮን። No, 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 no። ዕዮ ኣምላኽ፣ ኣነ ሓደ ነገር ዝኣምን፣ ዕዮ ኣምላኽ መለኮታዊ እዩ። ኣሜን ዶ ሰምዕ? ዕዮ ኣምላኽ መለኮታዊ። That's why the problem ሓንሳ ሓንሳ ኣብ ቤተክርስትያና ጸገም ዝመጽእ ንኽእሎ ኢና ዝብል እኮ ኣይመጽእ። Please surrender ንግበር ንመንፈስ ቅዱስ እብለኩም ኣለኹ። ኣይትሰምዑን ኣለኹም ዶ? መንፈስ ቅዱስ፣ yes፣ ወኔ ይሰራ። ሓደ ሓደ ንስብከት ንመዝሙር ጥራሕ ዘድልየና ዝመስለና። ምኽንያቱ መሲልኩም፣ መንፈሳዊ ዕዮ ኩሉ መለኮታዊ። ኣሜን። ብኻልእ ዘረባ ዲቫይን ዝኾነ ኢንተርቬንሽን የድሊ። መለኮታዊ ዝኾነ ጣልቃ የድሊ። It's not ስለ ዝኽእል ተዛራባይ ስለ ዝኾንካ፣ ገለ ስለ ዝኾንካ ኣይኮነን። እግዚኣብሔር ባርኽ። እግዚኣብሔር ንዑ ዝኸውን ጸጋ የለካ፣ ብቕዓት የለካ፣ ሓይሊ ኢልና ኢና። እግዚኣብሔር ይመስገን። ኣንተ ወይ እንታይ ነቲ ዕላማኻ ከውቅዓካ ዝኽእል ፖቴንሻል እዩ፣ ዓቕሚ ዝኾነካ። እግዚኣብሔር ይባረኽ። ስለዚ ኣይትኾንካ። Yes, you need the Holy Spirit. When you surrender፣ እግዚኣብሔር ጥበብ ምስትውዓል ይበካ እሞ እግዚኣብሔር ዲቫይን ዝኾነ ነገር ትገብር እያ። ከተመሓላልፎ ከለኻ፣ ስትሪም ክትገብሮ ከለኻ ብኡ ቅብኣት ይሓልፍ። ኣሜን ዶ ክሰምዕ? That's why we have to allow the Holy Spirit ኣብ ኩሉ መዳይ ኣገልግሎት። እግዚኣብሔር ይመስገን። ሃሌሉያ። ስለዚ ሚድያ ክገብሮ ዘለዎ ነገር ክነግረኩም እየ። መንፈስ ቅዱስ ተቋጻጸሮ እዚ መስመር እዚ። መንፈስ ቅዱስ ኣሕሊፍና ንበካ ኣለና። መንፈስ ቅዱስ ቴክኒክ ንበካ ኣለና። It's not because the technique. You see፣ ሃዋርያ ጳውሎስ ተዛራባይ ክኢላ እንድዩ። ግን ዘረባይ ስብከተይ ብሓይሊ መንፈስ ቅዱስ እዩ። እግዚኣብሔር ይመስገን። ስለዚ ተጽዕኖ ከመጽእ እንድሕር ኮይኑ ኣሕዋተይ መንፈስ ቅዱስ የድሊ እዩ። ተጽዕኖ እየ ዝብለኩም ዘለኹ። ጽልዋ ምምጻእ። ሰብ ተሰሎንቄ ጽልዋ ኣምጺኦም ኣብ ከባቢኦም ኣብ መቄዶንያ ኣካያ ብዛዕባኦም ተሰሚዖም። Without any flyer። እዚ ቅዱሳን ኣሕዋተይ፣ ሃሌሉያ። መንፈስ ኣምላኽ ተመሪሓ ቤተ ኣምላኽ ክትከይድ ከላ፣ listen to me፣ ህዝቢ ኣምላኽ እግዚኣብሔር ይባረኽ። ዙርያና ከባቢና፣ oh my God፣ ኣብዚ ቦታ እዚ ኣብ ኣማኑኤል ቸርች something ኣሎ። እግዚኣብሔር ይሰርሕ ኣሎ። እግዚኣብሔር ገለ ነገር እንዳገበረ እዩ። ህያው ኣምላኽ እንዳተንቀሳቐሰ እዩ። ገለ ነገር ኣሎ። ጎረባብትኻ ሰምዑ፣ ዙርያኻ ሰምዑ፣ ውሰዱ ናብሉኻ። እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። ሃሌሉያ፣ እግዚኣብሔር ይባረኽ። ዋይ ተጽዕኖ ተመጽእ፣ ጽልዋ ተመጽእ። ቤት ኣምላኽ ተጸውዐት ድማ ጽልዋ ተጽዕኖ ክትፈጥር እዩ። እግዚኣብሔር ይባረኽ። ኣሕዋተይ፣ ተጽዕኖ ክንፈጥር ኢና ተጸዊዕና። ጽልዋ ከነምጽእ ኢና ተጸዊዕና። ኣብዚ ቦታ እዚ ገለ ነገር ኣሎ። እግዚኣብሔር ይሰርሕ ኣሎ። ህያው ኣምላኽ እንዳፈወሰ እዩ። ህያው ኣምላኽ ተኣምር እንዳገበረ እዩ። ወንጌልና ኣሕዋተይ፣ ሃሌሉያ፣ ሓይሊ ኣለዎ እኮ። ኣብዛ ናይ በጽሑ ዊክ ክኸውን? No way። እስቲ ኣነ ኩሉ ግዜ ከም ዝብሎም ኣብ ቤተክርስትያና፣ ተኣምር ክኸውን ከሎ ክገርመና እኳ ኣይግብኦን እየ ዝብል። ሓቂ እኮ ኣይግብኦን እዩ እኮ። ንሕና ግን ገለ ነገር ተኣምር ክኸውን ፈውሲ ክኸውን ኢልና ንግረም። ክኸውን ኣይግብኦን እዩ እኮ። It's supposed to be part of፣ ኣይኮነ እንዲ? ከምኡ ዶ ኣይኮነ? እግዚኣብሔር ይባረኽ። ክኸውን እኮ እዩ ዝግብኦ ኣሕዋተይ። ምኽንያቱ ቤተ ክርስቲያን ብመለኮታዊ ሓይሊ እትንቀሳቐስ እምበር ብኻልእ ክትንቀሳቐስ ዘይግባኣ ስለ ዝኾነ። እግዚኣብሔር ይመስገን። ግብረ ሃዋርያት ምዕራፍ 11 ክነሞ ከለና እቶም ተበታቲኖም ፋሕፋሕ ዝበሉ ይብለና። ናብ ኣንጾኪያ ገጾም ምስ ወረዱ ክርስቶስ ድማ ምስኣታቶም ይዓይ ነብረ። ኖ፣ ወንጌል ሰቢኾም እቶም ተፈታተኑ እኮ እዮም። በዓልቶም ጴጥሮስ፣ በዓል ዮሃንስ ገለ ይኮኑ እኮ። እቶም ዘለዉ ኣብ ዘሎ ኮይዶም እንታይ ገይሮም? ጽልዋ ኣምጺኦም። ንዘሎ ተቋጻጺሮማ ድማ እግዚኣብሔር ይመስገን። ወንጌል ብሓይሊ ከይዱ። The reason ሃዋርያት ደሓር መጺኦም መንፈስ ቅዱስ ከጠምቖም ከ ወንጌል ብሓይሊ ኣብኡ ሰሪሖም። ኣብ ኣንጾኪያ ብሓይሊ ሰሪሖም። ጎይታ ድማ ምስኣታቶም ይዓይ ነብረልና። እግዚኣብሔር ይባረክ። ኢየሱስ ጎይታ ድማ ምሳኻ ይዓይ እስከ ብሎ ጣም ዘሎ ሰብ። ጎይታ ድማ ምሳኻ ይዓይ እስከ ብሎ። እዚ ብሓይሊ ክትወፅእ ከለኻ ጎይታ ድማ ምሳኻ ይዓይ። ከም በልኩም እታ ቃል መስለኒ። ብጣዕሚ እያ ትገርመኒ። ግብረ ሃዋርያት 11። My God፣ ሃሌሉያ። እግዚኣብሔር ይመስገን። መንፈስ ቅዱስ የድልየና እስከ በሉ። ሓይሊ መንፈስ ቅዱስ የድልየኒ ይበሉ፣ ግዲ ይበልኩም። ሓይሊ መንፈስ ቅዱስ የድልየኒ እዩ። ግብረ ሃዋርያት 11 ካብ 19 ክንብቦ እየ። እቶም ብሰረቲ ኣብ እስጢፋኖስ ዝበጽሐ መከራ እተበተኑ ግና ክሳዕ ፌንቂስን ቆጵሮስን ኣንጾኪያን ዞሩ። እቲ ቃል ከኣ ብዘይ ንኣይሁድ ንሓደ እኳ ኣይነግሩ ነበሩ። ሓያለ ካባታቶም ግና ሰብ ቆጵሮስ፣ ሰብ ቀሬኔን ነበሩ። እዚኣቶም ናብ ኣንጾኪያ ምስ መጹ ወንጌል ጎይታና የሱስ እናሰበኹ ነቶም ጽርኣውያን ነገርዎም። ኢድ እግዚኣብሔር፣ ሃሌሉያ፣ ምሳታቶም ነበረት። ሃሌሉያ። ብጣዕሚ ዝገርመኒ፣ ኢድ እግዚኣብሔር ምሳታቶም ነበረት። ብዙሕ ዝቑጽሮም ሰብ ድማ ኣሚኖም ናብ ጎይታ ተመልሱ። እዚ ወረ እዚ ኸዓ ብዛዕባኦም ኣብታ ኣብ ኢየሩሳሌም ዘላ ማሕበር ተሰምዐ። ንባርናባስ ድማ ናብ ኣንጾኪያ ለኣኾ። እዚ እግዚኣብሔር ይመስገን። ኢድ እግዚኣብሔር ምሳታቶም ነበረ። እዚኣቶም ብሓይሊ መንፈስ ቅዱስ ተመሊኦም ናብ ዝተፈላለዩ ቦታ ክኸዱ ምስ ጀመሩ፣ ኣብ ዘለዎ ዝኣተውዎ እንታይ ክገብሩ? ጽልዋ ከምጽኡ ጀሚሮም። ጽልዋ እስከ በሉ። ተጽዕኖ እስከ በሉ። እግዚኣብሔር ይባረክ። ሎሚ እግዚኣብሔር ይመስገን፣ ኣብ ዝኣተኻዮ፣ ኣብ ዝኸድክዮ፣ ኣብ ዝኸድካዮ ተጽዕኖ ክትፈጥር ኢኻ ተጸዊዕካ። ኣሜን ዶ ክሰምዕ? ኣብ ዝኣተናዮ፣ ኣብ ዝኸድናዮ ኣሕዋተይ፣ ብዝተፈላለየ ሚድያ ድዩ ብገለ ድዩ ተጽዕኖ ክትፈጥር እግዚኣብሔር ይባረኽ። ምሸት ናይ ፍሉይ ጸሎት ናይ ምሸት ክህልወና እግዚኣብሔር ይመስገን ለኩም እየ ትማሊ። ሓደ ካብቲ ዕላማ ድማ ተጽዕኖ እንፈጥር ሰባት ክንከውን። እዚ ጽምኣት፣ እዚ ቅንኣት እዩ። ኣሜን። ጽልዋ እንፈጥር ሰባት ክንከውን፣ ተጽዕኖ እንፈጥር ሰባት ክንከውን፣ ኣብ ስራሕና፣ ኣብ ትምህርትና፣ ብህይወትና፣ በካይዳና፣ ብናብራና፣ ብዘረባና ተጽዕኖ እንፈጥር ሰባት። እዚ ድማ ብዘስድዕ ዘረባ ዘይኮነስ፣ በቲ ኣባኻ ዘሎ ሓይሊ መንፈስ ቅዱስ እግዚኣብሔር ይባረኽ። ኣይክእልን እየ ወላ እንተበልካ፣ በካይዳኻ ብህይወትካ ሰባት ክጽለዉ እዮም። ክብሪ ንእግዚኣብሔር ይኹን። ስለዚ ሓይሊ መንፈስ ቅዱስ ጽልዋ የምጽእ፣ ተጽዕኖ ይፈጥር። ስለዚ ዘረባ ንሰብ ተሰሎንቄ ንሰብ ቆሮንቶስ ዝበሎም ቃል ጥራይ ኣይነበረን፣ መለኮታዊ መንፈስ ነበሮ፣ ሓይሊ መንፈስ ቅዱስ ነይሮ። ሓይሊ እንተሎ ብዙሕ ግዜ መጽሓፍ ቅዱስ ንሪኢ ከለና መንፈስ ቅዱስ ብድሕሪኡ ከም ዘሎ ኢና ንርኢ። ልቦም ዝውጋእ፣ ንልቦም ዝረትዕ፣ ኣእምሮም ዝልውጥ ኢድ እግዚኣብሔር፣ ህላውነት ኣምላኽ ብመንፈስ እግዚኣብሔር ኣብኣታቶም ክግለጽ ክጅምር ከሎ እዩ ማለት። ስለዚ እንሰብኮ ቃል ኣምላኽ ብሓይሊ መንፈስ ቅዱስ እንተ ዘይተሰበኸ፣ እንምስክሮ ወንጌል ብሓይሊ መንፈስ ቅዱስ እንተ ዘይተዘርበ፣ ዲሞንስትሬሽን የብሉን፣ ዊክ እዩ ዝኸውን፣ ጽልዋ የብሉን፣ ፊደል ጥራሕ ኮይኑ ይተርፍ፣ ዘረባ ጥራሕ ኮይኑ ይተርፍ። ስለዚ ድማ እግዚኣብሔር ይመስገን ኣሕዋተይ፣ ጽልዋ ከነምጽእ እንድሕር ኮይና፣ ተጽዕኖ ክንፈጥር እንድሕር ኮይና፣ ሓይሊ መንፈስ ቅዱስ ኣብ ህይወትና የድሊ። ሳልሳይ፣ ሓቂ ክንዛረብ ወይ ድማ ክንሰብኽ ይረድኣና። ሓይሊ መንፈስ ቅዱስ ሓቂ ክንዛረብ፣ ክንሰብኽ ይረድኣና። ብዛዕባ ሚክያስ ክንዛረብ ቀና፣ ሚክያስ ኣብ ምዕራፍ 3 ክዛረብ ከሎ፣ ንያዕቆብ በደሉ ንእስራኤል ከ ሓጢኣቱ ክነግሮስ ብሓይሊ መንፈስ ቅዱስ ተመሊኤ ኣለኹ ብል። ኣሜን። ንያዕቆብ በደሉ ንእስራኤል ከ ሓጢኣቱ ክነግሮስ ብሓይሊ መንፈስ ቅዱስ እንታይ ተገይረ ኣለኹ? ተመሊኤ ኣለኹ። ብኻልእ ኣዘራርባ፣ ሓቂ ንኽዛረብ ብሓይሊ መንፈስ ቅዱስ ተመሊኤ ኣለኹ። እንተዘይኮነ ኣብዚ ግዜ እዚ ከም ንፈልጦ ናይ ኮምፕሮማይዝ ዘመን ዝመልኦ እዩ። One of the reason ኣሜሪካ ትመውት ዘላ፣ ትጠፍእ ዘላ እንታይ እያ ተልኩምኒ? ኮምፕሮማይዝ። ቸርች እንታይ እያ ትኸውን ዘላ ተኢልናዮ? ኮምፕሮማይዝ። ሓቂ ምዝራብ ከቢዱ ኣሎ። Why? Because ብሓይሊ መንፈስ ቅዱስ ወንጌል የለን፣ ብሓይሊ መንፈስ ቅዱስ ስብከት የለን። ብሓይሊ መንፈስ ቅዱስ ተሎ ነቲ ሓቂ ሓቂ ክትብል ኢኻ፣ ነቲ ሓሶት ሓሶት ክትብል ኢኻ፣ ነቲ ሓጢኣት ሓጢኣት ክትብል ኢኻ። እምበኣር መንፈስ ቅዱስ ወይ ከዓ ሓይሊ መንፈስ ቅዱስ ኣባና ምስ ዝግለጽ፣ ምስ መቕደሉ፣ ነቲ ሓቂ ሓቂ ኢልካ ክትዛረብ ኢኻ፣ ነቲ ሓጢኣት ሓጢኣት ክትብል፣ ነቲ ዓመጽ ዓመጽ ክትብል ኢኻ። እንተዘይኮይኑ፣ እዚ ፓወር ኣብ ውሽጥና ክንቀሳቐስ ተዘይፈቐድናሉ ግን፣ ኮምፕሮማይዝ ዝመልኦ፣ ልክዕ ከምዚ ኣብ ዘመን ዘላ ቤተክርስትያን ብዙሕ ግዜ ንሪኣ፣ ነቲ ሓሶት ሽፍን ኣቢልካ፣ ነቲ ሓቂ ድማ ሽፍን ኣቢልካ ተረጊጹ ዝኸይድ ዘሎ ከምኡ ንኸይኮን። ጴጥሮስ ምዕራፍ 2 ኣንቶይ ከም ዝበልኩኹም ብትብዓት ክዛረቦም ጀመረ። ነቲ ሓቂ ድፍረት ክዛረብ ጀመረ። እንታይ ተልኮኒ? መንፈስ ቅዱስ ሓይሊ ኣብ ልዕሊ ስለ ዝወረደ እዩ። ስለዚ እቲ ሓቂ ዲሞንስትሬት ክንገብር ዝኽእለና፣ ጎይታ ክዛረብ ከሎ፣ ሓደ ካብቲ ዕላማ ናይ መንፈስ ቅዱስ ኢልና፣ ነቲ ሓቂ ከፍልጠኩም ኢልናሽ፣ ናብ ሓቂ ዘበለ ድማ ክመርሓኩም ኢልና። ኔቸር ናይ መንፈስ ቅዱስ እቲ ሓቂ ምፍላጥ እዩ። ነቲ ሓቂ ድማ ዲክሌር ምግባር፣ ነቲ ሓቂ ድማ ምእዋጅ እዩ። ስለዚ መንፈስ ቅዱስ፣ ቤተ ክርስቲያን መንፈስ ቅዱስ ኣብ ልዕሊኣ ክጥቀም፣ መንፈስ ቅዱስ ኣብ ልዕሊኣ ክዓዪ ክትፈቕደሉ እንከላ፣ ብሓይሊ ክዛረብ ጥራሕ ዘይኮነስ፣ እቲ ሓቂ ድማ ዲሞንስትሬት ክትገብር፣ እቲ ሓቂ ድማ ክትእውጅ፣ እቲ ሓቂ ድማ ክትምስክር የኽእላ እዩ። እንተዘይኮነ፣ ኣብዚ ዘመን ከም ንሪኦ ዘለና ኣሜሪካ ዘሎ ቤተ ክርስቲያን ብዙሕ ነገር ኮምፕሮማይዝ ዝኾነሉ ዘመን እንታይ ተልና፣ መንፈስ ቅዱስ ከምቲ ሓደ ኣገልጋሊ ዝበሎ ኣብ ባኮ ተቐሚጡ ኮፍ ኢሉ ኢልዎ። ነበረ ኮይኑ ተዓሽጎ ብሓደ ባኮ ኢልዎ። ይምሃረነ ይስሃለነ። እግዚኣብሔር ይመስገን። ቁሩብ ምስ ግዜ እዚኣ ኢለ ክውድእ፣ እግዚኣብሔር ይመስገን። ሓይሊ መንፈስ ቅዱስ ኣባና ንኽዓዪ እንታይ እዩ ዘድልየና? ክልተ ሰለስተ ቅልጥፍ ኢለ ክዛረብ። ጎይታ ከምዚ ኢሉ፣ "ዝጸምአ እንተሎ ናባይ ይምጻእ እሞ ይስተ" ኢሉ። ጽምኣት በሎ ብጣዕሚ ዘሎ ሰብ። ጽምኣት። ጽምኣት። ምንም ካልእ የድልዮን እዩ፣ ጽምኣት። ሓይሊ መንፈስ ቅዱስ ኣባኻ ክግለጽ ጽምኣት ዘድሊ። ጽምኣት። ሃዋርያት ቅድሚ መንፈስ ቅዱስ ኣብ ልዕሎም ምውራዶም፣ ግብረ ሃዋርያት ምዕራፍ 1 ከነንብብ ከለና፣ ብሓደ ድምፂ ይብለና። ምሽ? ብሓደ ድምፂ፣ ብሓደ ድምፂ ኮይኖም ይጸባበዩ ንብለና፣ ይጽልዩ ነብለና። ጎይታ ተጸበዩ ምስ በሎም፣ ብሓደ ድምፂ ኮይኖም እንታይ ገይሮም? ይጽበዩ ነበሩ። ናይ እግዚኣብሔር ቃል ንዝጽበይዎ እግዚኣብሔር ይርከበሎም ዝብል ጽሑፍ ኣሎ። ኣሜን። ሎሚ ሓደ ነገር ከረጋግጽ እንዲ፣ መንፈስ ቅዱስ ኣየዳልን እዩ። ንዝደልይዎ፣ ንዝጽበይዎ ይርከበሎም እዩ። ንዝጸምእዎ ይርከቦም እዩ። ንዑ ብኸምኡ ወይንን ጸባን ተሻየጡ። ጽምኣት፣ ቀዳማይ ጽምኣት፣ ካልኣይ ጽምኣት፣ ሳልሳይ ጽምኣት። ንመንፈስ ቅዱስ እትጸምእ ቤተ ክርስቲያን፣ ንመንፈስ ቅዱስ እትደሊ ቤተ ክርስቲያን፣ ከምቲ ዓንቶ ዝበልኩም፣ ናይ ሓደ ቤተ እምነት ምልክት ኣይኮነን። ሓደ ካብቲ ኪዮስ ፈጢሩ ዘሎ ንሱ እዩ። ናይ ሓደ ቤተ እምነት ኣይኮነን። መንፈስ ቅዱስ ኣብ ኩሉ ኣማኒ ክርስቲያን ክዓዪ ዝደሊ እግዚኣብሔር ይባረኽ። ብዘይ መንፈስ ቅዱስ ሓንቲ ነገር ክንገብር ኣይንኽእልና። ብዘይ ሓይሊ መንፈስ ቅዱስ ሓንቲ ነገር ከነገልግል ኣይንኽእልና። ብዘይ ሓይሊ መንፈስ ቅዱስ ሓደ ነገር ከነድምዕ ኣይንኽእልና። ወንጌል እንተኾነ፣ ጸሎት እንተኾነ፣ መዝሙር እንተኾነ፣ ስብከት እንተኾነ፣ whatever ዓይነት ኣገልግሎት ብሓይሊ መንፈስ ቅዱስ እዩ ዝግልገል። እግዚኣብሔር ይባረኽ። It's not only ንተኣምራት ንፈውሲ ጥራሕ ኣይኮነን። እግዚኣብሔር ይባረኽ። መንፈስ ቅዱስ ኣብ ኩሉ መዳይ የድልየና። ስለዚ እቲ ቀንድን ኣገዳስን ጽምኣትን ካብ ውሽጢ ዝኾነ ድሌትን እግዚኣብሔር ይባረኽ። እግዚኣብሔር ይመስገን። እምበኣር ሰብ ተሰሎንቄ፣ ኣብዚ ክምለስ እየ፣ በዚ ክውድእ ምስ ግዜና ኣንጻር፣ እቲ ወንጌል ብሓይሊ መንፈስ ቅዱስ ኣብኣቶም ስለ ዝመጸ፣ ብዛዕባኦም፣ ኣብ ጎደቦኦም፣ ኣብ ከባቢኦም ጽልዋ ኣምጺኦም። ሎሚ ጽልዋ ከምጽእ ዝደሊ ሰብ ኣሎ ዶ? ኣሕዋተይ፣ ብእውነት ዘዘክም ዘሎ ብጣዕሚ ዝገርመኒ፣ ብዛዕባኦም ኣብ ኩሉ ኤኮ ተገይሩ። ፍላየር ከይዘርግሑ፣ ኣናውንስ ከይገበሩ፣ ብጣዕሚ ዝገርመኒ። ሎሚ ኣናውንስ ጌርና ከማን፣ ፍላየር ዘርጊሕና ከማን ሰብ ኣይመጻናን እዩ። ኣይኮነን ድዩ? ሓቂ ደ? ኣናውንስ ኣይገበሩ፣ ፍላየር ኣይዘርግሑ፣ ግን ብዛዕባኦም ኣብ ኩሉ ተሰሚዑ። ካብ ዘለና ክንስእና እግዚኣብሔር ይመስገን። እቲ ኣብ ሃዋርያት ዝነበረ መንፈስ ሎሚ እውን ኣባይን ኣባኻትኩምን ህያው እዩ። ኣእዳውና ዘርጊሕና ተዛረቦ ንመንፈስ ቅዱስ። ሎሚ እውን የድልየኒ በሎ። ብዘይ ሓይልኻ በሎ። Just yield ኢና ንገብር፣ ምንም ንገብር። ብዘይ ሓይልኻ፣ ብዘይ መንፈስካ ሓንቲ ነገር ክገብር ኣይክእልን እየ በሎ። ብዘይ መንፈስካ ሓንቲ ነገር ክገብር ኣይክእልን እየ። ተድልየኒ ኢኻ በሎ። ተድልየኒ ኢኻ። ብዘይ መንፈስካ ምንም ነገር የብለኒ። ኣሕዋተይ፣ ፊደል እዩ ዝኸውን እብለኩም ኣለኹ። ዘረባ ጥራሕ እዩ ዝኸውን፣ ጸሎት ጥራሕ እዩ ዝኸውን፣ ቃላት ጥራሕ እዩ ዝኸውን። ልስን ህዝቢ ኣምላኽ፣ ጽልዋ ከነምጽእ፣ ተጽዕኖ ክንፈጥር፣ ከባቢና፣ ዙርያና፣ ኣሕዋተይ፣ መሳርሒ ወንጌል ክንከውን፣ we need the power of the Holy Spirit። እብለኩም ኣለኹ ቅዱሳን፣ ፕሊዝ፣ ካብዚ ተሓሳስባ እዚ ንውጻእ። ናይ ሓደ ቤተ እምነት ኣይኮነን፣ ንሓደ ኣሎኬት ንገብሮ ኣይኮነን። We need the Holy Spirit, the power of the Holy Spirit። ጎይታና የሱስ ክርስቶስ፣ ሃሌሉያ፣ ሓይሊ መንፈስ ቅዱስ ኣብ ልዕሊ ምስ መጸ እግዚኣብሔር ይባረኽ። ንዕውራት ምርኣይ እግዚኣብሔር ይመስገን። ኣሜን። ንእሱራት ምፍታሕ ኢየሱስ ክርስቶስ ጎይታ። ወንጌልካ ሓወይ፣ ዘረባኻ እግዚኣብሔር ይመስገን ሓፍተይ፣ ምስክርካ ሓወይ እግዚኣብሔር ይባረኽ። ብሓይሊ መንፈስ ቅዱስ ክኸውን። ኣላሁም፣ ሃሌሉያ። ጸልዩ፣ መንፈስ ቅዱስ ሎሚ እደልየካ በሎ። ሃሌሉያ። እጽውዓካ ኣለኹ በሎ። በቃ ጸምኣካ ኣለኹ በሎ። ሃሌሉያ። ጸሚኤ ኣለኹ በሎ። እግዚኣብሔር ይመስገን። እቲ ወንጌልና ብሓይልን ብመንፈስ ቅዱስን ብብዙሕ ምርዳእን እምበር ብቓል ጥራይ ኣይመጸን። ሃሌሉያ። ኣሕዋተይ፣ እዚ ዝዛረቦ ዘለኹ ቃል ብድሕሩ ሓይሊ መንፈስ ቅዱስ ተዘይብሉ ባውንስ ገይሩ እዩ ዝመጽእ። እሲ ኤሎኮንት ዝኾነ ቃላት እንተተጠቀምኩ፣ ዘረባ እንተተብዛኹ፣ ግና ፓወር ተዘይብሉ፣ ሓይሊ ተዘይብሉ፣ ውጽኢት የብሉን። ሰባት ኣይርትዑን እዮም። ሰባት ኣይትንከፉን እዮም። ኣሕዋተይ፣ ኢየሱስ ክርስቶስ ጎይታ። ሃሌሉያ። ሃላቦ ሰካሪማ ሃዲና ማጋባባቦሽ። እዳውኩም ዘርግሑ ቅዱሳን። ሃሌሉያ። ጎይታ ጸሊ ኣለኹ ብኢየሱስ ክርስቶስ ስም። ምሸት ፍሉይ ናይ ጸሎት ነዊሕ ግዜ ክህልወና እዩ። ዶንት ሚስ ኢት። ኩላኻትኩም ምጹ። ማለት እግዚኣብሔር ከም ተዛረበና ከምኡ ክገብር እዩ እግዚኣብሔር። ሕጂ ግን ተዛረብዎ በቃ። ኣብ ኩሉ መዳይ መንፈስ ቅዱስ፣ መጸናንዒ መንፈስ ቅዱስ፣ ዘተንስእ መንፈስ ቅዱስ። ስምዑ ኣሕዋተይ፣ ከተንስኣካ ዝኽእል ሓይሊ መንፈስ ቅዱስ፣ ከበርትዓካ ዝኽእል ሓይሊ መንፈስ ቅዱስ፣ ከደይበካ ዝኽእል ሓይሊ መንፈስ ቅዱስ፣ ከውጻካ ዝኽእል ሓይሊ መንፈስ ቅዱስ፣ ካብ ዝወደካ ከተንስኣካ ዝኽእል ሓይሊ መንፈስ ቅዱስ። ጎይታ ብኢየሱስ ስም እጽሊ ኣለኹ። ሃሌሉያ። ትንሳኤ ክኸውን ጎይታ እጽሊ ኣለኹ። ሃሌሉያ። The same እቲ ንክርስቶስ ዘተንስአ መንፈስ ንሱ ኣባና ሓዲሩ ኣሎ ተባሂሉ ከም ጸሓፈ፣ the same መንፈስ ቅዱስ ንክርስቶስ ካብ ሞት ዘተንስአ ሓይሊ ንሱ ኣባኺ ኣሎ። ሃሌሉያ። ሎሚ እጽሊ ኣለኹ ብጎይታ ብኢየሱስ ክርስቶስ ስም። በኢየሱስ ስም እጽሊ ኣለኹ። ሃሌሉያ። ብሓይሊ ምትሳእ ክኸውን፣ ብሓይሊ ምድያብ ክኸውን፣ ብሓይሊ ምብርታዕ ክኸውን። ማላ ሮሽ ኤልያ ማንዳ ሳካዱያ። ሓንቲ ሓፍቲ ዝተሓለልኪ፣ በቃ ዝበልኪ፣ ተወዲእኒ፣ እግዚኣብሔር እንተዘይረዳእኻኒ እንዳበልኪ ዝበኸኺ ሓፍቲ ኣለኺ። ኢድካ ጣልቃ እንተዘይኣትያ ኣብዚ ጉዳይ እዚ እልኪ ኣብ ተስፋ ምቑራጽ ኣብ ምሕላል ዘለኺ ሓፍቲ፣ ዳውኩ ናብ ላዕሊ ግበሪ። ጎይታ ጽሊ ኣለኹ ብኢየሱስ ክርስቶስ። መንፈስካ ትንፋስ ይሰኩዕ። መንፈስካ ትንፋስ ይሰኩዕ። ዝሞተ ዓጻጽምቲ ድማ ህይወት ይህብ። ብስም ኢየሱስ ዝሞታ ነገር ሎሚ እጽሊ ኣለኹ። እግዚኣብሔር ኣቦ መንፈስ ቅዱስ፣ ካብ መንፈስካ ዝተላዕለ ህይወት ይሰኳዕ እብል ኣለኹ። ብስም ኢየሱስ ህይወት ይሰኳዕ እብል ኣለኹ። ትንፋስ ትርከብ። ጎይታ ጽሊ ኣለኹ። ሓይሊ መንፈስ ቅዱስ ኣብ ህይወታ ህይወት ክሰኩዕ። ሓደ ሰብ ብዛዕባ ኢንቨስትመንት ዝገበርካዮ ዘቐመጥካዮ ኢንቨስትመንት ዘሻቕለካ ዘሎ ሰብ እንታይ ዓይነት ኢንቨስት እንታይ ምዃኑ ኣይፈልጥን። እግዚኣብሔር ከም ዝብለካ ኣሎ። ናባይ ጠምት። ቢኮዝ ስምዓኒ ሓወይ፣ you're focusing much on your wisdom። ኣብ ተመኩሮኻን ኣብ ጥበብካን ኣብ ክእለትካን ኣብ ስማርት ናትካ ሶፋር ተመርኪስካ ኣለኻ። And that's why you are worried። እግዚኣብሔር ከም ዝብለካ ኣሎ። ካብዛ ሰዓት ጀሚርካ ፍቐደለይ ኣነ ጣልቃ ክኣቱ። Even in your investment፣ ኣብቲ ኢንቨስት ዝገበርካዮ። ቢኮዝ ኢንቨስት ዝገበርካዮ ኣሻቒልካ ኣሎ። ካብዛ ሰዓት ጀሚርካ let it go። እግዚኣብሔር ሃቦ። ጎይታ ጽሊ ኣለኹ ብኢየሱስ ክርስቶስ። ኣእዳውና ንላዕሊ ክንውድና። ሎሚ ኣብ ቅድሜኻ መጺና ንጸምእ ኣለና። ብዘይ መንፈስካ ህይወት የብልናን፣ ብዘይ መንፈስካ ሓይሊ የብልናን፣ ብዘይ መንፈስካ ሓንቲ ነገር ክንገብር ኣይንኽእልን ኢና። ብዘይ መንፈስካ ሓንቲ ነገር ከነድምዕ ኣይንኽእልና። ብዘይ መንፈስካ ምንም ነገር ክንገብር ኣይንኽእልና። ዘረባን ጥበራን ጥራሕ እዩ ዝኸውን። ኣቦ ብኢየሱስ ስም እጽሊ ኣለኹ። ነዚ ጉባኤ እዚ እግዚኣብሔር ኣቦ እጽሊ ኣለኹ። ኣገልግሎትና እግዚኣብሔር ኣቦ፣ ነገርና እግዚኣብሔር ኣቦ፣ ህይወትና እግዚኣብሔር ኣቦ፣ ንዓኻ ዘስመረ ህይወት ክኸውን፣ ቅድስና ዘለዎ ህይወት ክኸውን፣ ኣገልግሎትና እግዚኣብሔር ኣቦ ንዓኻ ዘስምር ህይወት ክኸውን፣ ሓይሊ መንፈስ ቅዱስ የድልየና እዩ። ብኢየሱስ ስም እጽሊ ኣለኹ እግዚኣብሔር ኣቦ። ሎሚ ጸሚእና ኣለና እግዚኣብሔር። መንፈስካ ኣብ ልዕሊ ነፍሲ ወከፍ ይውረድ ብኢየሱስ ስም። መንፈስካ ይውረድ እግዚኣብሔር። ካብ ሰዓት ጀሚሩ እጽሊ ኣለኹ እግዚኣብሔር ኣቦ። ኣብ ልዕሊ ነፍሲ ወከፍ ሓይሊ መንፈስካ፣ ሓይሊ መንፈስካ እግዚኣብሔር ኣቦ። ኣብ ነፍሲ ወከፍ ኣቲ እግዚኣብሔር ኣቦ። ዝሞተ ነገር ከተስእ፣ ዝደቀሰ ነገር ህይወት ክሰኩዕ ብኢየሱስ ስም እጽሊ ኣለኹ። እግዚኣብሔር ካብ ሰዓት ጀመረ እግዚኣብሔር ካብ መንፈስካ ዝተላዕለ ፍንሕንሕ ይኹን። ካብ መንፈስካ ዝተላዕለ ምውፃእ ይኹን። ካብ መንፈስካ ዝተላዕለ ምድያብ ይኹን። ካብ መንፈስካ ዝተላዕለ ተጽዕኖ ምምፃእ፣ ጽልዋ ምምፃእ ይኹን። ነፍሲ ወከፍ እግዚኣብሔር ኣቦ ኪኖ እግዚኣብሔር ኣቦ ዝሪኦ፣ ኪኖ ትሪኦ ክኸይድ እግዚኣብሔር ጽልዋ ዘለዎ ዘረባ ሃንደበታ እግዚኣብሔር ኣቦ ብመንፈስካ ይኹን ብኢየሱስ ስም እጽሊ ኣለኹ። እንገብሮ ኩሉ ብሓይሊ መንፈስካ ክኸውን ኣቦይ ንጽሊ ኣለና ብኢየሱስ ክርስቶስ ስም። ኣቦ ነዚ ክትገብር ኢኻ እሞ የመስግነካ ኣለኹ። ኩሉ ክብሪ ንዓኻ ይኹን፣ ኣምልኾ ንዓኻ ይኹን፣ ውዳሴ ንዓኻ ይኹን። ጸሚእና ኣይትሕፍረናን ኢኻ እሞ ተመስገን። ሃሌሉያ። Thank you መንፈስ ቅዱስ። ኣመስግንዎ መንፈስ ቅዱስ። ክብሪ ንዓኻ ይኹን መንፈስ ቅዱስ። ወል ዕድለኛታት ኢና፣ ሎማዓንቲ ክልተ በረኸት እዩ ዘለና ማለት እዩ። እግዚኣብሔር ይመስገን ፓስተረይ። እግዚኣብሔር ኣምላኽ ይመስገን ስለ ቃሉ። እግዚኣብሔር ብኹሉ ይበጽሓና ስለ ዘሎ ንኣምላኽ ነመስግኖ። ሕብረት ከምዚ ክኸውን ከሎ ጽቡቕ ሓቀይ፣ ገና ግን ጎዲልና ኣለና። ብዙሕ ሰብ ክመጽእ ኣለዎ ሓቀይ እንዴ? ብምሕባርና ኢና እንታይ ንገብር? ንዕወት። ብምሕባርና ኸዓ እንታይ ንገብር? ዕርዲ ጸላኢ ነፍርስ። ኮነ ዶ? ብድምፂ ደይኮኑ እስራኤል ንያሪኮ ድዋዕ ኣቢሎማ። ድምፂ ደይኮነን እዩ። ስለዚ ሓደ ብምዃንና ከምኡ ክንገብር ንኽእል። እግዚኣብሔር ክረድኣና ከምቲ ተባሃለና፣ ካብዚ እዋን እዚ ጀሚርና እንታይ ንገብር ኢና? ገፈፍቲ ዓሳ ክንከውን ኢና። ሓቀይ ዶ? እዋ፣ ገፈፍቲ ሰብ። ስለዚ ገፈፍቲ ሰብ ክንከውን እግዚኣብሔር ኣምላኽ ርድኣና። ጽቡቕ ግዜ ስለ ዝሃበና ኣምላኽ ከዓ ስሙ ይባረኽ። ኣጋይሽ ኣለውና ሎሚ። ቅድሚ ንዖም ነቶም ኣጋይሽ እዚኣቶም ምቕባልና ግን ሓደስቲ ሰባት እንተለኹም፣ ሓደስቲ እንተለኹም ንላለየኩም። መን ኣሎ ሓድሽ ሎሚ ዝመፀ? ጋሻ እንተሎ? ብጀካ እዞም ኣገልገልትና። ኣለኹ እያ ምስለኒ ዳ ክተልዕል እያስ? ኣነ እኳ እንታይ እዛ ሰበይቲ ብዙሕ መገሻ ተበዚሓ እሞ ገለ። ኣረ፣ ካልእ ጋሻ የብልናን? እግዚኣብሔር ይባረኽ። እምበኣረይ ኣጋይሽና ሎሚ መጺኦም ዘይፈልጡ ሰባት ኣለውና። ንዖም ኢና ክንቀብል ሓፍ ኢልና ኢና ኩላትና ንቕበሎም። ኦኬ። ዓጊበ ኣለኹ። ውሉድ ኣምላኸይ ካብ ኮንኩ፣ እንታይ ኣሎ ዘይረኸብኩ? በጊ ዝህበኒ ዓጊበ ኣለኹ። ተመስገን፣ ተመስገን። ሕጉስ እየ ብኣምላኸይ፣ ባህ ኢልዎ ዘልል ልበይ። ውሉድ ኣምላኸይ ካብ ኮንኩ፣ ትህበኒ ዓጊበ ኣለኹ። ተመስገን ተመስገን። ሕጉስ እየ ብኣምላኸይ፣ ባህ ኢልዎ ዘልል ልበይ። ውሉድ ኣምላኸይ ካብ ኮንኩ፣ እንታይ ኣሎ ዘይረኸብኩ? በቲ ዝህበኒ ዓጊበ ኣለኹ። ተመስገን ተመስገን። ወሃቢ ኣምላኽ፣ ረዳኢ ኣምላኽ፣ ሃሌሉያ። እግዚኣብሔር ኣቦዬ፣ ነዚ ቤተሰብ እዚ እሰይ መንፈስ ቅዱስ። ሰሓቅ ክትገብረሉ፣ ሓጎስ ክትገብረሉ ንጽሊ ኣለና ጎይታ። ኣሜን። ነዚ ጎበዝ እዚ ኸዓ እግዚኣብሔር ኣምላኸ ርስትኻ ናትካ። ሃሌሉያ። እግዚኣብሔር ኣቦዬ ጸጉር ስከም፣ እግዚኣብሔር ኣቦዬ ተልእኾ ዘብጽሕ ክኸውን እግዚኣብሔር ኣምላኸ ንዓኻ ንኣምላኽ ሕድሪ ንቦ ኣለና። ጎይታ ሰማይ፣ ጎይታ ምድሪ፣ ዝዘልል እግዚኣብሔር ኣምላኸ፣ ዝጎብጥ እግዚኣብሔር ኣምላኸ፣ ዝዘልል ዝጎብጥ ክኸውን ንጽሊ ኣለና። ጎይታ ሰራዊት ኣቦዬ፣ ብኢየሱስ ክርስቶስ ስም ቅድስና መልክዑ ጽድቂ ኣምላክ እግዚኣብሔር ርሱ ክኸውን ንጽሊ ኣለኹ። ኣሜን። ብኢየሱስ ክርስቶስ ስም ካብዚኣ ትበሃል ዓለም እዚኣ ስውሮ ንስኻ ኢኻ። ቃልካ እግዚኣብሔር ክጸግብ፣ መንፈስካ ክመልኦ እግዚኣብሔር ኣምላኸ፣ ብመንፈስካ ኸዓ ኣምላኽ ተመሊኡ ነዛ ዓለም እዚኣ ክስዕራ ንጽሊ ኣለና ጎይታ። ሎሚ ጎይታ ኣቦዬ ንወለዱ ምስትውዓል፣ ጥበብ፣ ሓለፋ ኩሉ ዝኾነ ፍቕሪ ክትቦም ክጽሊ ኣለና። ወኣምላኽ ንዕኡ ከዕብይዎ ዘድልዮም ዘበለ ኣብ ቤቶም እግዚኣብሔር ክትመልእ ጸጋኻ እግዚኣብሔር ክበዝሓሎም ንጸሊ ኣለና። ኢየሱስ ክርስቶስ ስም ወኣምላኽ ንስኻ እሙን። እዚ ሕብረት እዚ ኸዓ እግዚኣብሔር ኣምላኸ ሕድሪ ቅበል ኣሎ። ንወለዱ ኸዓ እግዚኣብሔር ኣምላኸ ክንሕግዞም ብኩሉ ነገር እግዚኣብሔር ኣምላኸ ቤተክርስትያን ክትገብሮ ዘለዋ ነገር ኩሉ ክትገብር ወኣምላኽ ንሕና እውን ኪዳን ንኣቱ ኣለና። ወኣምላኽ ናትካ እሞ ንዘለኣለም ናትካ ይኹን ብኢየሱስ ክርስቶስ ስም። ኣሜን። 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 ጌታ ይባረኽ። ገና ተርክብሉልና እዮም፣ ሓቀይ ዶ? ኣሜን። ጌታ ይባረኽ። ገና ተርክብሉ እዮም። ኣሰይ! ክዝምር እያ እዚኣ፣ ክዝምር በል። እንዳ ዓበዩ እንዲዮም፣ ዓብዮም እንዳመፁና ሎሚ በቃ ጸገም እዩ በቃ። ወይ ኮሮና። ዝምር በል ንዕስኪ። ኣየ፣ ክዝምር እያ፣ ሓይ ዝምር። ሃሎ በሊ። ሃሎ። ድራማ እዩ። ኦኬ። ኦኬ፣ ሓዘለይ በልዓ። እግዚኣብሔር ይባረኽ። ንዕበሊ። መን ትበሃሊ? ኣርያም። ኣርያም ትበሃል? ንዕባ ትበሃል? ዋይ። ንዕባ? ኣንተ ንዕንዶ? ወይለ እዚኣ። እዚኣ ኣዲኣ ፈትያ ትረቦም ብዛ። ኦኬ? እግዚኣብሔር ኣምላኽ፣ ጻድቕ ኣምላኽ፣ ረዳኢ ኣምላኽ፣ እትሕብር ኣምላኽ፣ መንገዲ ትርኢ ኣምላኽ፣ ንስኻ ክትከውን መንገዳ፣ ጽድቂ ዘበለ ኩሉ እግዚኣብሔር ኣምላኽ እንሆ ናታ ክኸውን ንጽሊ ኣለና። ጎይታ ኣቦዬ፣ እቲ ኣብ ማርያም እግዚኣብሔር ኣቦዬ ዝነበረ ፍቕሪ እሰይ፣ ኣሜን። እግዚኣብሔር እኒኦ ነጀው ዘይብል ብኩነታት ዘይልወጥ ፍቕሪ ኣብኣ ክነብር ንጽሊ ኣለና። ወኣቦዬ ንወለዷ እግዚኣብሔር ምስትውዓል ጸጋ፣ ሕልፍ ዝበለ ጸጋ እግዚኣብሔር ክትቦም እጽሊ ኣለኹ። ሓለፋ ኩሉ ዝኾነ እግዚኣብሔር ኣምላኸ ንዓኻ ዝኸውን ንኽብርኻ እግዚኣብሔር ኣቦዬ ክነብሩ ብኣምላኽ ክትረድኦም እጽሊ ኣለኹ። ንዖም እናረኣየት ከዓ እግዚኣብሔር ንሳ ልባ ብሓጎስ ክመልእ፣ ልባ ብሰላም ክመልእ ንጽሊ ኣለና። ክትሕቆፍ፣ ክትመውቕ፣ እግዚኣብሔር ዘድልያ ዘበለ ኩሉ ክትረክብ እግዚኣብሔር መንፈስካ ኣብ ልዕሊያ ክነብር ብስም ኢየሱስ ክርስቶስ ጸልየ ኣለኹ። ክብሪ ኩሉ ንዓኻ ይኹን ብስም ኢየሱስ፣ ኣሜን። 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 ኣጋጢሙና ይፈልጥ፣ ሓቀይ? ከምዚ ኣጋጢሙና ኣይፈልጥን እዩ። እግዚኣብሔር ይባረኽ። ካልእ ካብዚኣ ሃላ። መቸም ከምዚ ኸ? ያህኔት ካልእ በሃል እዚኣ። ያህኔት ከ እንታይ ማለት እዩ? ዓባይ ጓል እንዳ ኮይና መጺኻ፣ ገርመኩም፣ ዝምስ ሓይሊ በቃ። ጎይታ ሰራዊት ኣቦየ፣ ክብሪ ኩሉ ንዓኻ ይኹን። ጽድቅን መልክዕን እግዚኣብሔር ኣቦየ፣ ዘለዓለማዊ ክብርን ኣብኣ ክኸውን ንጽሊ ኣለና። ኣሜን። ብኢየሱስ ክርስቶስ ስም እግዚኣብሔር ክትርከባ፣ ንስኻ እግዚኣብሔር ክትሓልየላ፣ ብኩሉ መንገዲ ክትመርሓ ይጽሊ ኣለኹ። ኣሜን። ንስኻ ኣምላኽ ሩት ኢኻ እሞ፣ ኣብ ትኸዶ ዘበለ እግዚኣብሔር ሓሊፍካ ክትጸንሓ ንጽሊ ኣለና። ኣሜን። ወእግዚኣብሔር ኣቦየ፣ ኣብ ዝኸደቶ ዘበለ ኩሉ ሓሊፍካ ክትጸንሓ። እግዚኣብሔር ካብ ኩሉ ዝባላዕ ዕያግ ብኢየሱስ ክርስቶስ ስም ክትሕልዋ ጸልያ ኣለኹ። እግዚኣብሔር ህይወታ ኩሉ ሰሓቕ ዕረፍቲ ክኾነላ እግዚኣብሔር ብኢየሱስ ክርስቶስ ስም ንዓኻ ንኣምላኽ ነመን ኣለና። እግዚኣብሔር ኣቦይ ኣብ ወለዳ እግዚኣብሔር ገለ እኳ ክፍኣት ከይህሉ ነገር ጸልማት እግዚኣብሔር ኣቦይ ኣብ ቤቶም ከይኣቱ ብስም ኢየሱስ ክርስቶስ እጽልይ ኣለኹ። ወኣምላኽ ናይ ጽድቂ ብርሃን ክበርሃላ መንገዲ ህይወትን ዘለኣለም ካብ እግዚኣብሔር ኣምላኽ ናታ ክኸውን እጽልይ ኣለኹ። ብኢየሱስ ክርስቶስ ስም ኣብ ዝኸደቶ በረኸት ኣብ ዝተንከፈቶ ኸዓ ሰላም እቲ ኣብ ህይወታ ዝመጽእ ዘበለ ኩሉ እግዚኣብሔር ተባረኸ ይኹን ኣለኹ። ንዓ ንዘመናን ኩሉ እግዚኣብሔር ኣቦየ ንስኻ እንሆ ክትሓልየላ እጽልይ ኣለኹ። ኣብ ህይወታ ዝመጽእ እግዚኣብሔር ኣቦይ ኣብ ህይወታ ዝመጽእ ዘበለ ኩሉ ብስም ኢየሱስ ክርስቶስ እግዚኣብሔር መንፈስካ ተንከፎ ጥራሕ ክኸውን እጽልይ ኣለኹ። ምስጢርን ጥበብን ምስትውዓልን ኩሉ ኣባኻ ይኹነላ ብጎይታ ብኢየሱስ ክርስቶስ ስም ኣሜን። ኣሂድዎ ዘልልበይ ምስ ኣምላኸይ ካብ ኮንኩ እንታይ ኣሎ ዘይረኸብኩ? ነቲ ዝህበኒ ዓጊበ ኣለኹ። ተመስገን ተመስገን ብኣምላኸይ ባሂልዎ ዘልልበይ ምስ ኣምላኸይ ካብ ኮንኩ እንታይ ኣሎ ዘይረኸብኩ? በቲ ዝህበኒ ዓጊበ ኣለኹ። ተመስገን ተመስገን። እግዚኣብሔር ኣምላኽ ይባረኽ። ሓያላት ኣዋልድ ኢና ረኺብና ሎም ንግሆ። ክልቴን እየን ሓያላት፣ ካብ ዝገርመኩም ነገር ሓደን ጥራሕ ኣይኮናን። ስለዚ ዘለዎ እንትርሲ ገርመካ እዩ። ጎይታ ይባረኽ። ከምኡ ኹን ኣለና፣ ኣዋልድና ከምኡ ኹን። ኣሜን። ያ ፈራሕ ጓል እኳ ኣይተሃልወና። እግዚኣብሔር ኣምላኽ ይባረኽ። ብእውነት ኣነ እንደስ ጠባቂ ጓል ኣንስተይቲ ካብ ዘመነይ ሙሉእ ንምንታይ ከምኡ ኣይፈልጥን። ገለ ተጎድኣ ቤተሰብ ነበረና ማለት እዩ። ስለዚ ሓያላት ኮና ከለዋ ብጣዕሚ ደስ ዝብለኒ ኩሉ ግዜ። ክብሪ ንኣምላኽ ይኹን። ህዝቢ ኣምላኽ፣ በረኸት ኣምላኽ፣ ምስትውዓል ጥበብ ኣምላኽ፣ ምድሓን የሱስ ክርስቶስ፣ ሰላም ኣምላኽ ምሳኹም ይኹን። ብሰላም ከዓ የራኽበና ምሸት። ብእዋኑ ንምጻእ ነምልኽ። እዚ ኣምላኽ እዚ ኣምላኽና እዩ። ያ፣ እዚ ኣምላኽ እዚ ዘሳግረና ጎይታ እዩ። ያ፣ ስለዚ ኩነታት ከም ዘሎ ኩሉ ግድፍ ኣቢልና ናብቲ ናይ ኣምላኽ ዘለኣለም ዘለዎ ናብኡ ኢና እንዳጠመትና ክንከይድ። ስለዚ ምሸት ከዓ ብሓጎስ ምጹ። ሰላም ኪዱ። ጽቡቕ መግቢ ከዓ ብልዑ። ሕራይ ሓይሊ ክትረኽቡ። ሰዓት 7፣ ሰዓት ከይትርስዑ፣ ሰዓት 7 ማለት ሰዓት 7 እዩ።